ነጋሽ ዑስማን አባል መሪሕነት ግንባር ሃገራዊ ድሕነት ኤርትራ ብዛዕባ ናይ ናይሮቢ ተሳተፎ ስብሳበ ናቱ ውፅኢት ናቱ ናይ ተዋዕላ ክነግረና እዩ ከምኡውን ጽቡቕ ምሸት ከነምሲ እሞ ንጋሻና ከም ወትሩ በተን ፊዮሩ ዘለዋና እስኪ ዌልካም ንበሎ እሞ ካብቲ ብድዋዓሉ ምስማዕ ትሕሸና ኣብኡ ነበሩ እዮም ካብኣቶም ምሸት ከዓ ምስ ወድአ ድማ እቲ ናቱ ርኢቶ ኣብ ሕቶን መንስን ድማ ነምሲና እንሻአላህ እሞ ጽቡቕ ምሸት ከነምሲ ተስፋ ዳገበርኩ ኡስታዝ ነጋሽ ዌልካም ولك أحلى مايك مجمرتها موتاد تعتبعي تعرف ندبلها تعرفنا بنفسك بعدين نبتدي الشرح لك أحلى مايك أستاذنا مرحبا مرحبا سمعت له ملكت قدم سمع له له هل حدا اوكي اولا شكرا مار مرحبا ناصر كمون كلكم لو مي عبد مشيت وحساب كنا مسي حساب كنا لاوت جزيهم ما اسكيباكم عبد مسانا زلهم حوات احد ناي كبري ناي حولنا سلامتاي كقرب دس يبلني صبوق سناين مشيت كقبرنا خا من يوتي عبيو ምናልባት ገለ ሓሳባት በወገነይ ክቐርብ ክእል ካብኣሁን ዝቐርብ ከኣቲ ዝዓበየ ክኸውን ስለዚ ኩላህና ክንጥቀም ተስፋ ኣለኒ ዝተረፈ እዚ ቅንያት እዚ ቅንያት በዓላት እዩ ነይሩ ማለት እዩ ስለዚ ካብ መውሊደ ነቢ ኣትሒዝካ ዳሕራይ ልደተ ክርስቶስ ዳሕራይ ሓድሽ ዓመት ሕጂ ናይ ሃገርና ናይ ልደት كلاتكم كبرات حوات باهم أبيلون ملا هزبنا رحوس أو دامات رحوس بعلات رحوس عيد مرة خبل دسبلني عمت سلامن عمت سانة راهوان سنيتين كجبرنا تسفى جبر نزين سلامن سانة هاجرنا زريجو دلو سرعات كا مش أرشوا تكون ربي لمن ስለዚህ ጽቡቕ ምሸት ይግበረልና ኣነ ገሊኦም ትፈልጡኒ ትኾኑ ነቶም ዘይትፈልጡኒ ግን ነጋሽ ዑስማን ኢብራሂም ይበሃል ኣብዚ ኣባል ናይ ግንባር ሃገራዊ ድሕነት ኣባል ፈጻሚት ናይ ዜናን ባህልን ሓላፊ ኣብቲ መሪሕነት ማለት እዩ ስለዚ ኣብ ሽወደን ነብር ኣቦ ስድራ ኣቦ ኣርባዕተ ቆልዑት እየ ማለት እዩ ነዊሕ ዓመታት ኣብዚ ሽወደን ነብር ግን ከም ብዙሓት ሃገራውያን ተቓለስቲ እውን ጉዳይ ህዝብን ሃገርን ናይ ምድሓን ካብቶም እታ ዓቕመይ ዘፍቅዳ ዘበርክት እየ እቲ ኣስተዋፅኦ ዓበ ክኸውን ተስፋ ገብር ግን ከዓ ሰብ ዘለካ ተወከፊታ ዘላትኒ የበርክት ኣለኹ ባህላኤ ግን ዝመዝን ህዝቢ ስለ ዝኾነ ኣነ ንሃው ሓውኹም ኤርትራዊ እየ መቸም ብዙሕ ግዜ ከም ጋሻ ኣብዚ እዛ ክብርቲ ገዛ እዚኣ ቀሪበ ነይረ ስለዚ ገለኹም እውን ትፈልጡኒ ትኾኑ ማለት እዩ ካልእ ክብሎ ደሊ ብሽም መሪሕነት ግንባር ሃገራዊ ድሕነትን ብሽም መሰረታትን ነዚ ስመሩም ዝገብሮ ዘሎ ናይ ቃልሲ ኣስተዋፅኦ ነቲ ናይ ዘተን ልዝብን ባህሊ ኣብ ህዝብና ክዓኮኽ ዝኸይድ ዘካይዶ ዘሎ ዘይተሓለለ ቃልሲ እውን ክብ ዝበለ ምስጋናና ክነቕርብ ኣድናቆትና ክንገልጽ ደስ ይብለና ከምዚ ዓይነት ናይ ዜና ማዕከን ናይ መራኸቢ ናውቲ ብጣዕሚ ሃናፂ እዩ ምክንያቱ ዝኾነ ሕብረተሰብ ክምዕብል ተኾይኑ ኣብ መንጉኡ ባህሊ ናይ ምፅዋር ናይ እንካን ሃባን
ናይ ዘተ ናይ ምልዛብ ክዓኩኽን ክዓምቑን ስለ ዝግብኦ እዚ ትገብርዎ ዘለኹም ኣስተዋፅኦ ኣና ዒስና ዘይንሪኦ በንጻሩ ዓብዪ ኣድናቆት ኣለና ኩሉ ግዜ ትፈትዎ ርእቶ ጥራሕ ትሰምዕ ደስ ዝብለካ ርእቶ ስለ ትሰማዕ ይኮንካ ካብኡ ትመሃር ዋላ እውን ደስ ዘይብለካ ግን ሃናፂ ርእቶ ሃናፂ ነቐፌታ ሃናፂ መቕረምታ ክቐርብ ከሎ ኩሉ ግዜ ሓጋዝ ስለ ዝኾነ ዝግበር ዘሎ ብናይ ስመሩምን ካልኦት ንዓ ዝኣመሰሉ ገዛውቲ እውን ኣዝና ኢና ነድንቆ ማለት እዩ ስለዚ መሊሰ ከመስግነኩም ፈቱ ብስም ብፆተይ ኣብ ግንባር ሃገራዊ ድሕነት ኤርትራ ነዚ ናይ ሎሚ ዕድል ሂብኩም ሓሳብ ንሓሳብ ምሳኹም ክለዋወጥ ዕድል ተኸፈተለይ ማለት እዩ ብምቕፃል እቲ ቀንዲ ኣጀንዳና ናይ ሎሚ ብዛዕባ ምምኻራዊ ዋዕላ ናይሮቢ ከመይ መስል ነይሩ ብኸመይ እዩ ተበጊሱ እንታይ ከይ ውፅኢት ነይርዎ ዝብል እዩ ጽቡቕ ስማዕ እንተለኹ ስኢለ ከየብል ምእንትን ሓደ ሓደ እንተትገብሩለይ ጽቡቕ ነይሩ ወይ ኣድሚን ከመይ ኣለኹ ምልክት ሃበኒ ይቐኒየለይ ብቐዳምነት ከምቲ ኩላህና ንፈልጦ ወይ ተኸታተልናዮ ኣብ መንጎ 27 ክሳብ 29 ኣብ ናይሮቢ ሓደ ምምኻራዊ ዋዕላ መድረኽ ሃገራዊ ዘተ ዝፀውዕዎ 11 ውድባት ዘሳተፈ ኣኼባ ተኻይዱ እዛ ኣኼባ እዚ ቅድሚ ናብቲ ኣኼባ ምእታውና ከመይ እቲ ኣጀማምርኡ ብኸመይ እዩ ከተበጊሱ እንታይ እኸቲ ካብ ካልእ ምናልባት ዝፈልዮ ኣለዎ ዶ ወይስ እንታይ እቲ ናቱ ፍሉይነት ዝብል ጉዳይ ከነልዕል እዚ ምንቅስቓስ ወይ ሓደ ግሩፕ ብመድረኽ ሃገራዊ ዘተ ዝብል መብዛሕትኡ ኣብ ሓላፍነት ቦታ ዝነበሩ ኣብ መንግስቲን ሰልፊ ናይ ህዝባዊ ግንባርን ዝነበሩ ኣብ ውሽጢ ሃገር ኣብ ዲፕሎማስያዊ ዓንኬላት ዝሰርሑ ዝነበሩ ዘበገስዎ እዚ ክብገሱ ከለው ምስ ዝተፈላለዩ ፖለቲካዊ ሓይልታት ርክክባት ጀሚሮም ገለ ሓሳባት ከቕርቡ ጀሚሮም ሓደ ካብቶም ዝረኸቦም ንዓና ከም ግንባር ሃገራዊ ድሕነት እዩ ነይሩ ማለት እዩ ኣብ መጀመርታ እንታይ እቲ ዝድለ ዘሎ እንታይ እቲ ሓሳባቶም ንምፍላጥ እውን ንሕና ብወገና እውን እቲ ርክክባት ንዕኡ ክንድህስስ ንዕኡ ክንፈልጥ እውን ፅቡቕ ዕድልን ኣጋጣሚን እዩ ነይሩ መቸም ካብ መጀመርታ ዝበሃለና ነበረ ወይ ዝብልዎ ነበሩ ንሕና ሓደ ፖለቲካዊ ሓይሊ ኣይኮናን ፖለቲካዊ ሰልፊ ኣይኮናን ኤርትራውያን ሃገራውያን ዝተፈላለየ ኣብ ዝተፈላለየ ፅፍሕታት ናይቲ ስርዓት ንሰርሕን ገልግልን ነበርና ኢና ሎሚ ካብቲ ስርዓት ወፂና ነዚ ስርዓት እዚ ክቕየር ኣለዎ ባህልቲ ኢና ሓደ ካብቲ ናይ ድኽመት ጉዳይ ንሪኦ ዘለና እዚ ተቃውሞ ደንበ ፋሕ ኢሉ ምህላው እዩ ዝብል እዩ ነይሩ ገለ ዘቕረብዎ ዶኩሜንትስ ነይሩ እቲ ኣጠማምትኦም ኣረኣዮም ነቲ ኩነታት ናይ ተቃውሞን ህውፅፅነት ናይቲ ኣብ ኤርትራ ዘሎ ኩነታት ናይ ምቕያርን ዝብል ነይሩ እዚታት ኩሉ ርኢና እቲ መቸም ምስ ተኻየደ እቲ ዘተ ኣብ መንጎና ንሕና ብመሰረቱ ከም መትከል ከም ኣምር ሓደ ኣገዳሲ ጉዳይ ንኣምነሉ ኣብ መንጎ ኤርትራውያን ናይ እንካን ሃባን ናይ ዘተ ባህሊ ኣዝዩ ኣገዳሲ ምዃኑ ምስ ሰማምዓካን ምስ ዘይሰማምዓካን ምስ ካልእ ተፈልየ ርእቶ ዘለዎ እዚ ኣገዳስነት ምህላው ምክንያቱ ካብኡ ተበጊስካ ኢኻ ሓደነት ኣብቲ ሃገር ንምዕቋብ ድዩ ዋላ እቲ ነባዕድዎ ኩላህና ዴሞክራሲያዊ ስርዓት ፍትሒ ዝነገሶ ሕገ መንግስታዊ ስርዓት ከነቕውም ስለ ዝድለ ንሕና እዚ ብጣዕሚ ፅቡቕ ሓሳባት እዩ ርእቶ እዩ ኢልናዮም ከም ኩላኩም ትፈልጥዎ ንሕና ሓደ ጥርንፈና ሓደ ዓብዪ ሃገራዊ ፅላል ኤርትራዊ ሃገራዊ ባይቶን ዴሞክራሲያዊ ለውጢ ስለ ዘሎ ካብ መጀመርታ ኣትሒዝና ዘቕረብናዮ ምክሪ ነይሩ ማለት እዩ ካብ ብተነፅል ምስ ፖለቲካዊ ተፈላለዩ ፖለቲካዊ ውድባት ካብ ምርኻብ ቀጥታ ምስቲ መሪሕነት ኤርትራዊ ሃገራዊ ባይቶ ተራኺብኩም ሓደ ጥሉፍ ሓይሊ
ወይ ትዛዓበየ ፅላል ሎሚ መብዛሕትኡ ተቃውሞ ደንበ ወይ ዳርጋ ኩሉ ክበሃል ይኽእል ብዘካ ሓደ ክልተ ሰለስተ ውድባት ጠርኒፉ ዘሎ ኣካል ብምዃኑ ምስኡ ምርኻብ እዩ እቲ ዝሓሸ ዝብል ከም ምክሪ ለጊስና ማለት እዩ ሳቶም እውን ነዚ ናህና ሓሳብ ዋላ ምናልባቱን ካልኦትን ከምኡ ኢሎሞም ክኾኑ ይኽእሉ ባዕሎም እውን ዝመዘልዎ ክኸውን ይኽእል ብቐጥታ ከይዶም ምስቲ ኩሉ ፖለቲካዊ ሓይልታት ምርኻብ ብቐጥታ ምስ ኤርትራዊ ሃገራዊ ባይቶ ምስ መሪሕነት ብፍላይ ምስ ፈጻሚ ቤት ፅሕፈት ርክክባት ኣካይዶም ኣብ اوكي استاذ نقاش موجود اسكي حزام الاسكاتا مايك بقيقة على صغيتنا غير انا حفظ اسكي اقواليتنا مايك حزا كم سبحاوي مايك سنترنا الله بك جرمي لكم كذا مايك من طالق دفوع اسكي استاذنا عثمان الله هو حجي اللغة قون حبيبنا ماشي كويس እሞ እቲ ርክክባት ተኻይዱ እቲ ርክክባት ምስ ኤርትራዊ ሃገራዊ ባይቶ ምስ መሪሕነቱ ምስ ፈጻሚ ቤት ፅሕፈት ምስቶም ኩሎም ፖለቲካዊ ውድባት ርክክባት ምስ ከደ ኣብኡ ድሕሪኡ ሳቶም ኣብ ሓደ ሓሳብ በፂሖም ማለት እዩ እንታይ እቲ ሓሳብ ሓደ እቲ ሓደ ምኻራዊ ዋዕላ ናይ ፖለቲካዊ ውድባት ክህሉ ክልተ ብዛዕባ እቲ ኣብ መንጎ ሓይልታት እዚ ብሓባር ክስራሕ ዝከኣል እንታይ እዩ ዝብል ነይሩ እዚ ከዓ ብሓባር ንመድህሳት ዝብል እናሃው እዚ ዲቲ ካሊድ ክግበር ሓንቲ ናይ ሓባር ኣሰናዳኢ ሽማግለ ክትቀውም ኣለዋ ዝብል ሓሳብ ቀሪቡ ማለት እዩ እታ ኣሰናዳኢ ሽማግለ ከምቲ ድሕሪ ነዊሕ ክትዕን ልዝብን ትዝኸደ بحموش سبات كتقوم تبايلو مالتيو اتوم سلسته كاب ارتراو هاجراو بايتون ديمقراسيا ولوطي مالتيو حاده كاب سلف ديمقراسي زي ارترا اي بي دي بي مالتيو እቲ ሓደ ከዓ ፀዋዕቲ ብምዃኖም ከዓ ካብቶም መድረክ ብሓሙሽተ ኣባላት ዝቆም ዞም ሓሙሽተ ከዓ ምናልባት ተወሳኺ ሓይሊ ሰብ ተወሳኺ ሰብ የድሊ እንተተባሂሉ ብስምምዖም ከዓ ሰብ ክውስኹ ዝብል ሓሳባት ቀሪቡ እዚ ሓሳብ እዚ ናብቲ መጀመርታ ናብቲ ኤርትራዊ ዴሞክራሲያዊ ኪዳን ኣቕሪቦሞ ንዓና እውን እዚ ሓሳብ እዚ ኢሎም ኣቕሪቦምና ከም ግንባር ድሕነት ብጣዕሚ ፅቡቕ ሓሳብ እዩ ኢልና ማለት እዩ ከምዚ እንተኮይኑ እቲ ዝበሃል ነበረ እዚ ነዚ ባይቶ ክሰግርዎ እዮም ደልዩ ነዚ ባይቶ ምናልባት ክንፅልዎ እዮም ደልዩ ገለገለ ዝብል ነበረ ዘረባታት እውን ነቲ ኣብ ገለገለ ዝቀላቀል ነበረ ነዚ እውን መልሲ ክህብ ይኽእል እዩ ዝብል ንሕና ሕግበት እውን ነይሩ ኣብኡ እናተባቢዕናዮም ንሕና መን ይመፅእ ኣብታ ሰላላኢ ሽማግለ ሰለስተ ብዘየገድስ ከም ግንባር ድሕነት ግን እዚ ፕሮሰስ እዚ ኣገዳስነት ኣለዎ እዚ ክንብል ከለና እቲ ካልእ ጎኒ ብጎኒ ዝኸይድ ምድላዋት ናይ ባይቶ ድዩ ናይ ጉባኤ ካልኣይ ሃገራዊ ጉባኤ ናህና እቲ ውድባዊ ስራሓትና እቲ ኣብ ባይቶ ኮይንና ንሰርሖ እዚ ይቆራረፅ ኣሎ ድዩ ኣለኹ ዶ ኦኬ ዝኾነ ኮይኑ ከምኡ ጌርና እዚ ጉዳይ እንዳኸደ ከሎ እቲ ዘተ ኣብ መንጎቶም ናይ ሓይልታት ናይ ባይቶ ይኸይድ ነይሩ እቲ ዘተ እቲ ነገር ክኸውን ኣይተኻእለን ማለት እዩ ምክንያቱ ኩላኩም ከም እትፈልጥዎ ንገዛ ርእሱ እቲ ባይቶ ወይ እቲ መሪሕነት ናይ ባይቶ ኣብ ዓሚቕ ቅልውላው ኣትዩ ወይ ኣብ ካልእ ፀገማት ናቱ ውሽጣዊ ፀገማት ስለ ዝነበረ እቲ ኣብቲ ሰናዳኢ ሽማግለ እቶም ናቱ ሰለስተ ሰባት ክሰሚዮም ዝግብኦም ኣብታ ሰናዳኢት እዚ ክገብር ኣይከኣለን ማለት እዩ ስለዚ ኣብቲ ፕላን ቢ ዝበሃል እሞ እንተ ደኣ ብከምዚ ዘይኮነ ክንድቲ ብካልኦት እከለ ውድባት ኢሎም
ዝፅውዑ ባዕሎም እቲ ናይ ምስንዳእ እቲ ዕድሜታት እቲ ነጥብታት ናይ ኣጀንዳ ዝበሃል ኣዳልዮም ከም ዕድመ ናብቲ ፖለቲካዊ ውድባት ሰዲዶም እቲ ዕድመ ብዘይ ሌላን ጉሌላን ብዘይ ኣፈላላይ ን19 ውድባት ፀዊዖም ማለት እዩ እዞም 19 ውድባት እቲ ዕድመ ከይድዎም እቲ ወፃኢታት እውን ንሕና ናይ ቲኬት ነፍሲ ወከፍ ሓደ ሰብ ክንክእል ኢና ዝብል ሓሳብ ቀሪቡ ቦታ ሽዑ ኣይተሓበረን ነይሩ ምስ ነገርኩምና ተመከልትኩም እውን ክንሕብር ኢና ዝብል ነይሩ ማለት እዩ ስለዚ እቲ ዕድመ ናብ 19 ውድባት ከይዶም ካብዘን 19 ውድባት 11 ውድብ ነቲ ዕድመ ተቐቢሎም ኣብ ናይሮቢ ተረኺቦም ማለት እዩ ኣብቲ ብዕለት 27 ክሳብ 29 ኣብ ናይሮቢ ተኻየደ ዋዕላ ተሳቲፎም ማለት እዩ እዚ ኣኼባ እዚ ምናልባት እንታይ እዩ ካብቲ ቅድሚ ሕጂ ዝፈልዮ እንተተባሂሉ እቲ መብዛሕቱ ካብዞም 11 ውድባት ኣብቲ ናይ ዋዕላ ናይ ናይሮቢ ወይ ምኻራዊ ዋዕላ እተረኽቡ 10 ውድባት ኣባላት ናይ ኤርትራዊ ሃገራዊ ባይቶን ዴሞክራሲያዊ ለውጢ እዮም 8 ውድባት ኣብ ኪዳን ዘለዉ ወፃኢ ካብ ኪዳን ከዓ ግንባር ሃገራዊ ድሕነት ኤርትራ ንሕና ማለት እዩ ከምኡውን ሰልፊ ጉባኤ ኤርትራ ብኣቶ ሕሩት ላባይሩ ዝምራሕ ውድብ እዚኣቶም ክልተ እቲኦም 8 10 ማለት እዩ ሰልፊ ዴሞክራሲ ህዝቢ ኤርትራ ከዓ መበል 11 ውድባት ካልኦት ዝበልኩኹም 7 ወይ 8 ውድባት ኣይመፁን ክልተ ውድባት ደን ወይ 3 ምክንያታት ማሲ ቅቡል ምክንያታት ኣቕሪበን ተባሂሉ ተገሊፅልና ግን ብሓፈሹ እዞም 11 ውድባት ኣብቲ ኣኼባ ናይ ናይሮቢ ተሳቲፎም ማለት እዩ ቀንዲ እቲ ጉዳይ ነበረት ናይ ናይሮቢ ኣኼባ ኣብ ክልተ ተመቕለይ ነይሩ እቲ ኣጀንዳ ንሕና ብመሰረቱ እቲ ፖለቲካዊ ውድባት ዋዕላ ንኣኼባ ናይ ፖለቲካዊ ውድባት ብምዃኑ ኣብቲ ኣጀንዳ ናህና ርእቶ ኩሉ ኣሎ ተባሂሉ እቲ 11 ውድባት ኮፍ ኢሉ ተዛትዩ ተላዚቡ እቲ ኣጀንድኡ ሰሪዑ ከም ፅንሰ ሓሳብ ወይ ከዓ ከም ፕሮፖዛል ንቶም ናይ መድረኽ መራሕቲ ወይ ነይቲዮም ኣዳለውቲ ነይቲ ኣኼባ ቀሪቡ እሱ እውን ኮምፕሊት ኩሉ ተቐቢሎሞ ማለት እዩ ንኣካይዳ ነይቲ ኣኼባ ዝምልከት እውን ሓሳባት ቀሪቡ እሱ እውን ቅቡል ኮይኑ ሕጂ ኣብቲ መጀመርታ መዓልቲ ከም መእተው ነቲ ኣኼባ ክኸውን ተባህለ ብጀካ ዛ 11 ውድባት ተዓዲሞም ዝነበሩ ገዳይም ተጋደልቲ ገለ ምሁራት ኤርትራውያን ገለ እውን ኣብ ተፈላለየ መዳያት ዝነጥፉ ኣካላት ነይሮሞ ማለት እዩ እዚኣቶም ኣገዳሲ ወረቓቕቲ ናይ መፅናዕቲ ኣቕሪቦም ንኣብነት ብዛዕባ እቲ ሓያልን ድኹምን ጎንታት ናይቲ ስርዓት ህግደፍ ከምኡውን ሓያልን ድኹምን ጎንታት ናይ ተቃውሞ ደንበ እዚ ሚዛን ሓይሊ ኸ ንጠቕሚ ተቃውሞ ደንበ ከመይ ገይሩ ይቕየር ዝብል ከመይ ጌርና ንቕይሮ ካልእ ብዛዕባ እቲ መሰጋገሪ መድረኽ ከመይ ክኸውን ይግብኦ ዝብል ምስቲ ኣዝዩ ሃብታም ዝኾነ መፅናዕቲ ብዛዕባ እቲ ኣብ ካልእ ሃገራት ዘጋጠመ ኣብ ምስግጋር ዘጋጠመ ፀገማት እንታይ ይመስል ዝብል ምስኡ ብምዝማድ ከዓ ነቲ ተቃውሞ ደንበ ዝግድህዎ ዘለዉ ኩነታት እቲ ዳይሎማ ሕጂ ዘለና ኩነታት እንታይ ይመስል ዝብል እዩ ካብኡ ሓሊፉ ሚኒመም ፕሮግራም ኣብ ዝተሓተ ነጥቢ ስምምዕ ብሓባር ንስራሕ ክበሃል ከሎ እንታይ እንቶም ዝተሓተ ነጥቢ ስምምዕ ንብሎም ካልእ እውን ሕጂ እዋናዊ ሓባራዊ ስራሓትን ዕማማትን እንታይ ክኾኑ ኣለዎም ዝብል ነዚ ዘጠቃለለ ብክእላታትን ብምኩራት ተጋደልቲ ፅሑፋት መፅናዕቲ ቀሪቡ ምዝ ኩሉ ከዓ ብዛዕባ ጉዳይ ዕርቅን ስኒትን ዝምልከት ከማን ኣዝዩ ኣገዳሲ ብሓደ መንእሰይ ሓውና ዶክተር
ون قريبو مالتيو إذا كله نتي بخصائت زي كونه ولا ب دايركتلي ولا تصلو زي كونه تي أخيبا جنب بأونتا نتي دحيرو ببوليتيكا ودبات عطوا أخيبا زقبرو نعو بتعمي أقداسي مأتوي ونيرو سلازي أتي بوليتيكا ودبات سلس نتبتات كم أجندا إلو أغريبو إذا أجندا زي تسامعني علوم على تي حادي بزعباتي حبراوي سرحات كما جرنا بحبر نسرح زبل أما قلتي تقاوم جنبه أما انتهينا بحبر نسرح نخل زبل نزيتات بلك جليسكا تشرحهم تخيل كما يركاخه تحيلهم زبليو قال أي تي أجابب قالسي زملكت زي قداجي بزعبا أجندا يزارب زلهم سالساي كأت مسجاجر مدرك كأت مدلي بأمانغوتي مودع سرعة مقام حق منقساوي سرعة ويقواماوي سرعة بسلام كما قلنا زي مدرك زياء كم تبزحات هاجرات أفريقيا أب ويبزحات هاجرات أفريقيا ترى هنا نحجونا بدرجة أبتزون أنا هاجرات أعراض زلوك مسجاجر مدرك زقاتهم زلوك سجامات نعوخ يقط منا كما قلنا أبويد نقبرو انتهي خون الله زبل جنة تاتي أنا بيلنا مالتي كان بحفل شؤو تي أخيبا مسكايدنا سوري تا أخيبا مسكايدة نحن نويح عمتات بحبار نسرح نبرنا بوليتيكا حاجتات هنا كم تزبل كهم نتم عسرت والدبات نحبار تلال دروز لنا ولا مس حوارنا بي ون ني أبون برات أخيباتات تبعيلو أمونغو بوليتيكا حيلتات نوي حوارح زخدون أبزحنا تبتات بحبار تسمى معنا له قدات ون بحبار دوكومنت سالنا جين ستيل تي أمونغو تي تيورين أبتي مونغو كلس حساباوي رئيتاتن أمونغو تي بجبري زقاتن تجمعات زي أوش حدا معلتي قالن كسالتن كودان سلازي خيل حفشاوي تردوتي منفس بتعني أو تاو منفس يونيرو سو كابكونه نحنا أب تأخيبا حفشاوي مرجع حفشاوي إنه دليتني كله بحبار كسرح كم زلو بمرقات كالي نتي إرترات حلفو زلا بوليتيكا وخناتات نتي أبزنانا تقلقلو زلو عبيتي بوليتيكا ومعباليتات بفلاي دحرزنا يمن وق وإرترا لومي عنتي كابتن أكال نايزي زخي زلو نوتي أبتي بوتا كوينا بمهلاوة بسنكزي ديكتاتوريا وسرعات إذا كله نهزبنا هتوت كناتات أتيو سلازركب نقداتون بهتوت النت كم ريقوم سلازلنا هذه بمبقاس نحنا قلتفنا كان أي ركب كدلينا مخانو أبرسيو زيناي مجمر تاركب كله أبو وديكا زي كونه نفس وكف بوليتيكا وحيلتات كا رئيتاتهم كقربون كقبلون كم زلوهم ترادينا مالتيو سترحون زي كونه حنتي أدهو كوميتي ني مراخبيت تراخب شماغله جزاويت أكل أقيمنا مالتيا بشدشت أبالات زقومت إذا أكل زيا كلتا نقر تقبر حالي تي حبار رأي بمخار مستم بوليتيكا وحيلتات مستم أكتم عسرت حالي والدبات بمخار حالي رأي حبار رأي تدالو دحيرانة تزمت أخيبا كله زساتف ولا توم عسرت حالي غنو توم كالوتون زي تساتفو نكله زساتف أخيبا كأت الدالو مالتي مخنياتو بصفة لمخنياتات الحلفة تي مخراو وعلاني نيروبي ساتفو أي كالون حججن تي أبدقون
رحو كون الله تي كله أساتافي كون الله حدا زمصللو مدرخ يلن سبات رئيتات كلهم يخيلوا رئيتات ني سبات كا خبروا زم رئيتات يوم كبيرهم كا كما يقولنا ابن حبار معدي ابن حبار اخي بانا اتو زبل نزي منفزح تسرح انت ادهوك شماغله قيما الله مالتيو ስለዚህ እዚ እቲ ብሓፈሽኡ እቲ ኣኼባ ናይ ናይሮቢ ግን እቲ ምርድዳእ ኣብኡ ዝነበረ እተን ነጥብታት ዝበልኩም ብዛዕባ እቲ ሓድነትን ልዕላውነት ሃገር ከመይ ጌርካ ክዕቀብ ይከኣል ኩሉ እቲ ናይ ሃገራዊ ሓይሊ ወይ ፀዓታቱን ሳዩን ከመይ ጌርና እቲ ናይ ሓባር ዕላማ ንምዕዋት ኣብኡ ዘቕንዐ ይኸውን ነዚ ስርዓት እዚ ብዝቐልጠፈ ብቋማዊ መንግስቲ ክንትክኦ እንታይ ክንገብር ይግባአና ዝብል ዳሕራይቲ መሰጋገሪ መድረኽ ከመይ ገይሩ ብልዙብን ብኣገባብን ብዘይ ገለ ጎነፅን ከዓ ንሰጋገር ንኽእል ዝብል እዩ እተን ቀንዲ ጉዳያት ተዛረብናለን ማለት ኢና ስለዚ ብሓፈሽኡ እዚ እቲ ውፅኢት ናይ ኣኼባ ናይ ናይሮቢ ዝነበረ ድሕሪ እቲ ሽማግለ ቆይሙ ኣሎ ሎሚ ኣብ ስለዘይ ጣዓመ በሪ እታ ናይ ኣድሆክ ኮሚቴ ኣብዚ ቦታ እዚ ተረኺባ ብዛዕባ እዚ መግለፂ ክትህብ እቲ ድሌት ነይሩ ግን ኣብ መጻኢ እቲ መደባታ እውን ኣብ ስመርዲ ካልእ ማዕከናት እውን ክትገልጽ እታ ኣካል ቆይማ ዘላ ወይ እታ ሽማግለ ኣነ ብሓፈሽኡ እዚ እየ ዝብል እቶም ውድባት ተሳተፎ ከም ዝበልኩኹም ተጋድሎ ሓርነት ኤርትራ ግንባር ሃገራዊ ድሕነት ኤርትራ ሰልፊ ዴሞክራሲ ህዝቢ ኤርትራ ዴሞክራሲያዊ ሰልፊ ዴሞክራሲ ኤርትራ ሰልፊ ናህዳ ኤርትራ ዴሞክራሲያዊ ግንባር ሓድነት ኤርትራ ከምኡውን ሰልፊ ጉባኤ ኤርትራ እዚኦም እቶም ተሳተፉ እውን እስላማዊ እስላሕ ምንቅስቃስ እስላማዊ ሰልፊ ንፍትሕን ልምዓትን እስላማዊ ሰልፊ ጉባኤ ከምኡ ፌደራላዊ ዴሞክራሲያዊ ምንቅስቃስ ኤርትራ ብተወሳኺ እቲ መድረኽ ሃገራዊ ዘተ ማለት እዩ እዚኦም እቶም ኣካላት ተሳተፉ ምናልባት ዝያዳ ክነዕምቆ ንኽእል ብሕቶን መልስን ክኸውን ዝኽእል ኣነ ዘረባይ ኣብዚ ወዲእ ኣለኹ ነቲ ዝቐርብ ብኣኹም ብኩሉ ሕቶታት ክምልስ ከዓ ድልው እየ ማለት እዩ ማይክ ፍሪ اوكي يغنينا استاذ نقاش حجي انت انقبلنا مسلكم بحتون حتو طرحينا بزا ساعات دي نقبل كما ينقبل راينا دما ساد ما من تنتا سرح كذا صارت لنا تخيلنا نفتح حتنا 1 مينيت يا تحنت دقيق توخا كل تسب دعريو اتو نقاش امسغ اوتوماتيك فريتان هايلن الله قلتيهم حندري غلاتكم تحتو دعريو تا مايك اتو نقاش اسمع مايك فري فريتا مايك نعم سمع لهم سمعت لي حدا اوكي نهاتي عتوس زو على نيروبي سي متى كايتا بايتو مالدي ولا انتيو تسمعي خون تسفى قبر راي هايله المعجب استاذ النقاش كفتا مايك مورد ايكوس لتقبر دلا دعري تامر سيد حزام اوكي هايله لغدو جزيه من تا كاين قتل زاري قال انا واحد ناس كي ترعين لا تا مايك محل قطف نبل هايله لغدو حتى انا بقى هايله
سمعنا لهم يسمع عنده علقة حدا ولني اوكي تانكي انا تحتي انتايو نصور ايبر هالين بتن عسرت حدا ودبات اتي حنصاصن اتي تاشمن فصيميو ايبر هالين بركه كمس زبول تحاوس يكون سمعني جي بنصور اتي علامة ابي بصحن انتاي كتفصيمون اوكي يغنينا استاذ نقاش مايك نعنا انتو عكاي تصبي كلتا سب متحاتتو نعمل ستاعتو جزية من تاني نقطة مايك نعاها استاذ نقاش شكرا نسن اسمع الهضة اوكي تا قدامي تحطو زي ني وعلى نيروبيس متكاتا بايتو دي كبرت حفتنا زحتتتو اي فصيمو يكونن بري متكاتا نيتي ودبات يكونن متكاتا نيتي بايتو يكونن بايتو نفسو زخاله مسرحو حيزو ناب غباء كاتو شباشب زلو ገለጽ ገማቱ ንምእላይ ቃለ ዘሎ አካሊ ስለዚ አደብቲ መእተው ዝበልክዎ እዚ ካብ መጀመርታውን ሓደ ጥርኑፍ ሓይሊ ኣሎ እንዲ ሓደ ዝዓበይ ፅላል ኣሎ እንዲዩ ስለዚ ሲ ንምንታይ እቲ ርክባት ተደልዩ ምስ ተባሃለ ንሕና እቲ ዝኣቱ ዘሎ ጉባኤ ካብኣቶ ፅበ ዘሎ ጉባኤ እንተ ርክባት ተካይዱ ሲ እዚ ፖለቲካዊ ሓይልታት ብሓባር ተጠኒፉ ይሰርሕ ዘሎ ንምንታይ ከድምዕ ዘይክእል ምክንያቱ እቲ መጀመርታ እንታይ ነይሩ እቲ ሕቶ ክለዓል ከሎ ሓደ እቲ ኣብቲ ዓንተይ ቁሩብ ጠቂሰ ነይረ ሓያልን ድኹምን ጎድንታት ናይ ስርዓት እዚ ስርዓት እዚ ተዳኺሙ እዩ ኣዝዩ ኣብ ሕማቅ ኩነታት ኣሎ እንዳበልናዮ ከለና ገና ብስልጣን ይቕፅል ኣሎ ካልኣይ እዚ ተቃውሞ ደንበ ከዓ ፍትሓዊ ጉዳይ ኣልዒሉ ከብቅዕ ዝለዓለ ከም ፅላል ከም ባይቶ ኣቂሙ ከብቅዕ ቅድሚኡ ናይ ኪዳን ዶ ናይ ምሕዝነት ዶ ዝብል እክባት ንምንታይ ዕላማኡ ክወቅዕ ዘይከኣለ ኣበይ እዩ ዘሎ እስኪ ብሓባር ንፈትሾ ዝብል እዩ ናይ ምምኻራዊ ኣኼባ እዩ ነይሩ ስለዚ እቲ ተረድኦታት ናይ ብዙሓት ነበረ እዚ ርክብ እዚ ሲ መተካእታ ንባይቶ ንፍጣር ዘይኮነ ነቲ ባይቶ እንተለኣ ወፃኢ ካብ ባይቶ ከም ዝበልኩዎም ሓደ ፖለቲካዊ ውድብ ነይሩ ማለት እዩ ሰልፊ ዴሞክራሲ ህዝቢ ኤርትራ እዚ ሰልፊ እዚ እውን ምስቶም ኣብ ባይቶ ዘለዉ ነዊሕ ሓዋርሕ ዝወሰደ እውን ኣብ ኣዲስ ኣበባ ፍልይ ዝበለ ናይ መራሕቲ ውድባት ተባሂሉ ርክባትን ኣኼባታትን ይኸይድ ነይሩ ብዙሕ ዶኩሜንት ከማን ብሓባር እንዳፅደቀ እንዳተማየጠሉ ከይዱ እዩ ማለት እዩ ስለዚ እዚ ፈፂሙ መተካታ ኣይኮነን ከምኡውን ዝብል ሓሳብ ኣይቀረበን ብኣንጻሩ እቶም ናይ ኣባላት ናይ ባይቶ ዝኾኑ ጠቕሚ እቲ ባይቶ ከም ፅላል ጠርናፈ ሓይሊ ብምዃኑ እዚ ኣካል እዚ እቲ ወፃኢ ካብኡ ዘሎ ኣካሉ ኮይኑ ዋላቶም መድረክ ድዮም ካልኦት ድዮም ኮይኖም ከመይ ጌርና ናብ ዝሓየለ ኩነታት ናብ ዝሓየለ ኣተሃላልዋ ነሰጋግሮ ዝብል እዩ እቲ ሓሳባት ዝቐርብ ነይሩ ስለዚ ዋላ ብወገን መድረክ ይኹን ዋላ ብወገን እቶም ካልኦት እውን ነዚ ፃረር ርእቶታት ኣይነበረን ማለት እዩ ስለዚ ኣነ ከብል ደሊ ንኩሉ እዚ ገዛ ዘለኹን ዋላ ነዛ ክብርቲ ሓፍትና ዝሓተተት ዋዕላ ናይሮቢ መተካታ ኣይኮነን ዝመላላ እዩ ኩሉ እቲ ንገብሮ ኣኼባታት እንተ ደኣ ብጀርመን ኣኼባ ጌርና ገለን ኣብ ጣልያን ገብሩ ገለን ኣብ ሱዳን ገብሩ ይኽእሉ ኣብ ዝተፈላለዩ ኣኼባታት ዝግበር ነዚ የራጉዶ ነቲ ናይ ሓባር ስራሕ ነቲ ናይ ሓባር ፅላል ዘሎ ኣበይ ዘሎ ትጉለታትና ከነለሊ ዕድል ዝበልና እምበሪ ሓደ ንሓደ ክትክእ ዝመፅእ ነገር የለን ማለት እዩ ብዛዕባ እዚ ክቡር ሓውና ሃይለ ዝሓተቶ ሕንፃፅን ናይተን ውድባት ማሻ ኣይተረዳእንን ዕላማ ኣበይ በፂሑ ገለ ዝብል እንተሎ እቲ ጉዳይ ሓደ እዚ ፈላማ ኣኼባ እዩ ስለዚ ኣብዚ ናይ ናይሮቢ ኣኼባ ተካየደ ነቲ ርእቶታት ዘሎ ድሰሳ ምግባር ኣበይ እቲ ነጥቢ ፍልሊ ኣበይ እቲ
ناي مراخب نتاز زلو أبي كتكر زقبو قدام بحفا شو دساسا ينيرو سلازي تي أدهو كوميتي زبالكو نزخولو تصوميقون تصافيفون أب كالاي أخيبا نيزي كله حيلتات نتوم أبو تساتفو خلو وطعي أبو زي تساتفو أكالات زساتف كان أخيبا وكايدي سلازي إزي كبل كله جن علاماتات نيتي بوليتيكا ودبات لابنت أب إرتراو هجراو بايتون ديمقراطيا ولوت زلو أكالات بوليتيكاو تشارتر اللو حبار مجدي ويرود ما باللو هنسا حق اللو مريحنت اللو ناب قبائي قصو يخيد اللو كالاي هجراو قبائي وخكاي كمون زسيم سلفي ديمقراطيز بإرتراون أبزي مدايات جي ناتهم رئيتون لوهم كما يركب حبار كسرح اللو زبل بنتصل تاريخات وبوليتيكا ودباتهم كوموتات اللو سلازي سبرو سلازي يكونن قلنا احنا عبتي مينيمم بروجرام كما قلنا لازم كله زاميدنا بحبار كسرح اللو زغيل كونتات نفطر زبلي مالتي قلنا حجي كساب حجي اب مجمرتا سلازلو انتاي عويتو انتاي عوتن زبل قنا اب مسرح زلو قداي زبل مايك فري اوكي نيثن انكم لي كلتهم قاعدي نيثن الغرو الغرو زاري يا الو اوكي مايك معاخا 1 مينيت حتى بحريانكم لي جون حراي ناتي حتوسي دا بزح نيرو جن تجيزي يلن كم زبلكم انتي تحطي ابل تخصم كني دارغاتن كلن تساتف ازبل كانوا دباسي اب ايثيوبيا مدبر زلون مسلني حجي تقدامي تحطي نمنتاي اب ايثيوبيا داي تجبره نمنتاي اب نيروبي تجيرو قال كوميتي قويما لايلكا نتن داي تساتف اخت تساتف قال زعبي اخيبا نخجبر مالتي سو مسازل حتى ناب حزب وريد كا حزب ناي ملع على المدب كالو دو بتا كوميتي دي ولا بمدرخ سلازي اب خين وحالكم بر ازي بزح حتى نيرن اخلن مايك فري اوكي اسمعوا على هدو اسكملكت اوكي قاعد عن مساكا بصاي نقاش أنا تاناتي حتى كلهم قاعد حنا مسخهم كلهم محابرة رحس سعد سعامة لديتن نقولنا أجبرنا نابلكو أنا بزحي كنت حتى أنا تحنت حتى دليل ذلقو قبت خطوبة سنح كامجلس تات إذا شما قلون كبستفال على ودبات وسياخم زل حبير كانها كوينو جن أبزي هجي تقربو زلخا أبتنا حتى ملسنسي قال مساخا تساتفو اللو دو يلون كابتفال عليها أبتي كونتات تساتي فنزنبرا حيلتات كاب مدرخ يخون كاب EPDP يخون كاب تم أبالات نايكيدان يخون قال أبتي زيارة مبرهن عتاتهم زملكت نزقرب حتوسي نخملسو دلوات يخونو زقربو اللو دو مساخا لا نبين خاخا قريب كازلخا يغني اللي اوكي سمع الله ده الله انت غينا حدا اوكي انا اللي مالسي تي تقدمي تحطو نمنتايو تي مبزحتهم زم ودباسي تساتفوا مدبرهم اب ايثيوبيا يو نمتاو زي تغبره يزبل حطو كل اخيباتاتنا نقدنا هنا اب ايثيوبيا غبر نقدنا يكون نحنا بزح ركبات نقبر لابنت نحنا عمي ابكاسل قرنا حجون على الثلاثه ابكاسل عبي سيمينار ندالو لنا كالوت اب بولونيا غبرو اب حد انجليز غبرو برغص تي بوليتيكا ودبات مبزحتو مدبرو اب اديس ابا كهون يفعل يو جن جد الله نو الله أمم قلاتي الناس من حجز هنا هينو تي ولا حنتي مالسي أب تعم بوتا أب سفل عليه بوتا كتير راخب
نتي غساي تقم اي قبرن يو لومي بنيروبي تراخبنا صباحون اب تتخا كارتم كتراخب تخيل اب قالت تراخب تخيل زي ولا حنتي غساي يقبر انا تقم يريالون يعني هو تقم يريالون وخمس بلود الحوناون ممكن تصبح بقطر نراخب دعرايب ترك نراخب هنا بكايرو نراخب نخيل اتا بعابي خن نراخب لا زقبع الناس ورا ارترا سلازي نابعا قصنا خنراخب انتن ساتا قالسي نقلاطفا اتا زياده قداسي برغص مبزحتو اخيباتاتنا اب اديس ابابا اب اثيوبيا يزخون سلازي نحنا تامي نمسجن منغسي اثيوبيا ولا حزب اثيوبيا اذا عدلات زونا جنكا قند علامانا بعدنا من فوتو هاجرنا اخيباتاتنا كنقبر قال سنا ولكاي سرحنا ونقبر يتي علامه مات سلازي እዚያ ወልሓንቲ ካልእ ዝውስኸላ የብለይ እታ ሽማግለ ቆይማ ዘላ ሓደ ነቶም ዘይተሳተፉ ውድባት ጥራሕ ምርካብ ኣይኮነን ዕላማ ነይቶም ፖለቲካዊ ውድባት ርእቶታት ኣኪባ ነይቶም ተሳተፉ ማለት እዩ ኣብተን ዝበልክኾም ኣጀንዳ ንዕ ኣቀራሪባ ኣፃፊፋ ሓደ ቪዥን ናይ ሓባር ቪዥን ሒዛ ናብቲ ዝመፅእ ዘሎ ኣኼባ ምቕራብ ካልኣይ ከዓ ነቲ ዝመፅእ ዘሎ ኣኼባ ምፅዋዕ ማለት እዩ ምድላው ስለዚ ኣብኡ እቲ ኣኼባ ከዓ ኩሉ እቶም ተሳተፉን ካልኦትን ዝሳተፍዎ ኩሎም ክሳተፍዎ ከዓ ፃዕርታት ከተካይድ እያ ማለት እዩ ነዚ ክትገብር ብቐዳምነት ምስቲ ፖለቲካዊ ሓይልታት ይትርክባ እቲ ናይ መራኸቢ ሽማግለ ስለዝኾነት ግን ውፅኢት ናይ ኣኼባ ናይሮቢን ነዚ ብሕጂ ፅበየና ዘሎ ዕማማት ከዓ ንክትገልጽ ከዓ ምስ ህዝቢ እውን ቀጥታ ክትራኸብ እያ ምክንያቱ እቲ መድረክ ድዮም ክገብርዎ ወይ እዛ ሽማግለ ኣድሆክ ሽማግለ ባይዘወይ ንኩሉ ክበርህ ምንትን ኣድሆክ ኮሚቴ ናይ መድረክ ኣይኮነትን ሓሙሽተ 6 ኣባላት ኣለዋ ካብዞም 6 ኣባላት ክልተ መድረክ ዝውክሉ ኣለዉ እቶም 4 ከዓ ፖለቲካዊ ሓይልታት ዝውክሉ እዮም ማለት እዩ ስለዚ ምስ ህዝቢ ክትራኸብ እያ ኣብ ሜድያ ክትቀርብ እያ ናይ ህዝቢ ርእቶታት እውን ክትእክብ እያ ስለዚ ብዙሕ ስራሓት ኣለዋ ብመስርሕ ማለት እዩ ግን ቀንዲ ዕላማኣ ነቲ ብቲ ፖለቲካዊ ሓይልታት ዝቐርበላ ሓሳባት ኣፃፊፋ ናብቲ ዝመፅ ዘሎ ኣኼባ ንኩሉ ኣሳታፊ ዝኾነ ኣኼባ ናብ ምእታው ፀዓታት ከተካይድ እያ ማለት እዩ መድረክ በጋባቦም ንህዝቢ ክገልፁ ይኽእሉ እዮም እቲ ፖለቲካዊ ሓይልታትን በጋባቡ ንህዝቢ ክገልፅ ይኽእል እዩ ነቲ ውፅኢት ናይቲ ኣኼባ ማለት እዩ ከምዚ ኣነ ሎሚ ኣብዚ ምሳኹም ተራኺበ ዝገብሮ ዘለኹ ማለት እዩ እታ ካብቶም ሽማግለ ኣለዉ ዶ ዝብል ሕቶ ቀሪቡ ነይሩ ማለት እዩ ካብ ኮመላይ የለው ምክንያቱ ብኣኼባ ኢና ከማን ኣምሲና ሎሚ ብቐዳሚ ምስ ኣድሚን ናይዚ ገዛ ተዛራሪብና ይጥዕምን ተባሂልና ሎም ማለት እዩ ግን ኣብ ዝመፅእ እታ ሽማግለ ቀሪባ ኩሉ እቲ መደባታ በብእዋኑ ክትሕብር እያ ማለት እዩ ኣነ ኣባል ናይታ ሽማግለ እየ ኣነን ምፃይ ተስፋይ ደጊጋን ኢና ክንቀርብ ሓሳብ ነይሩ ግን ካልእ ኣኼባታት ስለ ዘሎ ኣብ ዝመፅእ ክብሉ እዮም እታ ሽማግለ ነፍሳ ኣብ ናይ ስራሕ ሽማግለታት መቂላ ኣላ ማለት እዩ ስለዚ ከምዚ ዘሎ እቲ ኩነታት ምናልባት ዝያዳ ዳሕራይ ኣብ ሕቶን መልስን ከማን ዝያዳ እንዳዓሙቕናዮ እንዳብራህናዮ ክኸይድ እዩ ወዲእ ኣለኹ أنا مثلا سمع له سمع أنت اللي ملكتها thank you سمع له مالتي الرأي كبر قاشانا أتو نقاش بدحان مساخة نزل كبرنا زلخا مجلس دماغنا مسجن أب حطوتاتي كأتو أب مجلسيها بفلات موداتا እቲ ናይ መሰጋገሪ ግዜ
بزي قونسن بسلامن كخون إلكا نيركا أبزي إزي قبات سرعات نزي هزباو محاورن كبرتات هزبن بتاتيونو قبابي توا أبزولو جزي قداي نايم سجار قليل كخون بزي قونس بسلام كخون تسبيتنا حساب كنديو تخلقيت دما إذا أخيبا نايروبي نبوليتيكاوان ودبات راح زكاتة إينيرو أما جلسي خاون ناو ترح زتكور إينيرو سبيكاويان ودبات كي بزعباز قدايزي أبقم بتكأتوا عيقبئن اندي بزعبا سبيكاويان ودبات كي تزاراريكم نيركم دو تأخيباخو يغني اللي ما يكبري اوكي ببعد غنسألكم هاي تصبي بليز كل تأسف مسألة يلا خدو مسألة يلا خدو تسوي عدو ما انت ديما لسكم لي دما انا ورثني جنبرينا مسألة يلا خدو اورد داول ايدك حراك امنت كلا خدو امنت يلا خدو الله ما يقنع خا 1 minute سمعت له اوكي صبو ناتي حتو انتايو مدرخ قدمين ودبات بولك مصوعن نبايتو بأكوب كرهو حاتيتنا نيرنا زبل حسب امتيخا نيركامو انتاي ملسس لزرخو يوم داني نتن ودبات بولك خرخبو حاسبو نتبايتو بطرنفو خرخبو زي فتنوسي انتاي ملسس لزرخو بي حدا كاليتخا اتن ودبات كم اجندا زقربه انيلكا 3 دقيقه حباراو سراح اجباب قالسن مسغاغر مدرخ زملكت مالتي اذن 3 اجندا ግን አባላት ባይቶ ከመخانكم መጠን ናይ ግድ እንዲ ምስ መድረክ ክዝተየለን ነይርዎ ስለምንታይ ኣብ ውሽጥ ባይቶ ኮንኩም ቆም አይነት ርክክብ ክትገብሩ ዘይፈተንኩም ቴንክ ዩ اوكي ምናልባት እንተለኣ ኣጋጣሚቲ ገለ ሕቶታት ዘይመሊሰሲ ብኣድሚን ጌርኩም ኣላ ገለ ኣብሉን ኢኹም ኣነ እቲ ከምቲ ተረዲኤ ዘለኹ እየ ይፅሕፎ ክምልስ ማለት እዩ ክቡር ሓው ራእይ ዝበሎ እቲ መሰጋገሪ መድረክ ስማዕ ኣለኹ ዶ ንምዃኑ ስማዕ ኣለኹ እንተኮይነ ሓደ ኦኬ መቲ መግለፂኻ እቲ መሰጋገሪ ግዜሲ ብሰላም ከመይ ገይሩ ክኸውን እቲ ስርዓት ገይርዎ ዘሎ ኩሉ መሓውራት ባላሽዎ ስለ ዘሎ ሲ ቀሊል ክኸውን ይኽእል ዝብል ትፅቢት ኣሎ ዶ ዝብል ኣነ ከምኡ ትፅቢት ብዙሕ የብለይን ግን ከዓ ከምኡ ንክኸውን ኢና ንቃለ ዘለና ምክንያቱ እዚ ገባቲ ስርዓት ሓደ እዚ ኢሳያስ ዝመርሖ ጉጅለ ኣብቲ ሕብረተሰብ معات من نقاط أبت حبرة تسب معات من قصال أب هجرنا زرقي حوز ولا برات كوتا لومي مبزحتهم جنرالات ناتو دللتي أو سبات كاب عدنا وعد سافروا دلبتي جنزب سرقتي بزحي وزح حتتو أبزلولو بتعمي وتي مسجاجر مدرخ أزجي زسقا أكاب إسرا جن كأ بتي بهزبو زحلي مدرخ مسجاجر تزعبه مودا أنا مثلاً بريتي ولا بقول تزاربنا له قداي مودا ليت سرعات يكون تخبيد إتا مسجاجر مدرخ كاب نتي سرعات أو ديكا حساب أبتا قواماوي منجستي ويحق منجستاوي منجستي تقوم زلا جزء يتزحيل زبرت بزحات هجرتون أبزع يوم فيل يوم أبزع يوم وديقهم تيز قرب مزمعتون نزيتات بزح أبنتات أب أفريقيا عندها تقصي بالنيرو حجينا يقرب أبنتات هنا لنا نحنا رينا ين أب مصر زخنا مالتيو كتاب مرجع بتصيحهم ديمقراطيا وأجاباب هذا مريحنات مريسهم جن كأ حلوة تفسيمه لومي كنا تاتري واللهم
أبعل سوريا أبعل يمن تكونتات رئينا مالتنا بقى حلافنت نيزي بوليتيكا وحيلتاتيو راح موضوع نيزي سرعة زي كونه كنحسبلون كنقربلون زلنا كما يجرنا نهزبنا كابتي ملكي ناب قواماو منغسي بسلام بمرداء نسغاغرو اذا كند حلافنت نيتي بوليتيكا وحيلتاتيو ግን كأنا هزبي يو مالتي أنا قليل مخته ወይ قليل بده ኣይኮነን ኣብ ቅድሜና ዘሎ ግን እንተ ደኣ ህዝቢ ኤርትራ ተዓጢቅሉን ተቀሪብሉን ፀኒሑ ነቲ ኩሉ እዚ እከይ ተግባር ዝኾነ ጋኒናዊ ወላ ስርዓት ናይ ኢሳያስ ፈፂሞ ዘሎ ገበናት ምናልባት ብከምዚ ኢና ክንሰግሮ ንኽእል ካልኣይ ኣብ ተመክሮታት ኣሎ ንኣብነት ኣብ በዓል ሳውዝ ኣፍሪካ እንተሪኢና እዚ መንፈስ ናይ ይቕረ ምባል መንፈስ ናይ ሕነ ምፍዳይ ባህርያት ዘይምህላው ንገዛ ርሱ ሓደ ካብቲ ሓጋዚ እዩ እዚ ከም ባህሊ እውን ከነጥርዮ ዘለና ጉዳይ እዩ ስርዓት እዚ ንዋሕ ሕፀብ ክኸይድ እዩ ምክንያቱ ብህዝቢ ኤርትራ ብምሉእ ተፈንፊኑ ዘሎ ስርዓት እዩ ግን ከዓ ብዙሕ ሕማቕ ነገር ኣውሪስና እዩ ክኸይድ ማለት እዩ ብዙሕ يعني ماسي الناس كان بقليل زري ليتي مش معالتي خيدقسنا نحسبلون كنقربلون زلنا قداي مالتي ስለዚህ أنا مس كبر حورا يزبلو سمامعي كبيتي عمام ጽበየና ዘሎ ቀሊል ነገር አይኮነን ግን ካነ ኩላና ግደን እጃምን ውን ይሐትቲ ማለት እዩ ካለ ብዛዕባቲ ኣብቲ እቲ ዋዕላን ገዛ ርሱ ናይ ፖለቲካዊ ሓይልታት ምምኻራዊ ዋዕላ እዩ ሽሙ ኣብኡ طبعا ገለ ምሁራት ገለ ፔፐርስ ኣሪቦም ግን ከዓ ንኩሉ እቲ ተቃውሞ ደንበ ከመይ ገይሩ ብሓባር ክሰርሕ ይኽእል ዝብል ወይ ከዓ በይቲ ድኹምን ሓያልን ጎድንታቱ ዘሎ እቲ መሰጋገር መድረክ ከመይ ንሪኦ ዝብል ወራኣቲ ቀሪቡ እምበሪ ብዓብዩቲ ኣኼባ ናይ ፖለቲካውያን ሓይልታት ዋዕላ ወይ ምምኻራዊ ዋዕላ እዩ ነይሩ ማለት እዩ ስለዚ ከምቲ ኣቐዲሞም ዝበለው ኣብኡን ጠቂሰሞ ነይሮም እቶም ናይ መድረክ ናይ መንእሰያት ድዩ ናይ ደቂ ኣንስትዮ ድዩ ከምኡውን ናይ በርገሳውያን ማሕበራት እውን ከምዚ ዓይነት ኣኼባታትን ናይ ርክክባትን ክገብሩ ክፅዕሩ ምዃኖም ሓቢሮም ነይሮም ማለት እዩ ስለዚ ምሳኻ ኣለኹ ኣገዳስነት ናይቲ ሲቪካዊ ማሕበራትን ናይ ምሁራት ግደን ዕዙዝ እዩ ግን ከዓ እዚ ዝበልኩኻ ኣኼባ ናይ ፖለቲካዊ ሓይልታት እዚ ኣከበ ኣኼባ ስለዝነበረ ብዛዕባኡ ጥራሕ ክዛረብ ዝኽእል እሱ እቲ ባህርያት ናይቲ ኣኼባ ከምኡ ስለ ዝነበረ ካልኣይ ክቡር ሓው እምነት ዝበሎ መድረክሲ ብባይቶ እቶም ማለሲ እንታይ እቲ ብኣባላት ባይቶ እዮም ንምንታይ ብመድረክ ገይሮም ክራኸቡ ተራኺቦም ሲ እንታይ ዝበሃል ተራኺቦም ኣብኡ እቲ ዝበልካዮ እቲ ነጥብታት ዶ ኣጀንዳ ዝበልካዮ ሲ ክዝትይሉ ይኽእሉ ነይሮም ድዮም ናይ ግድን ዲ ምስ መድረክ ኮይኖም ክዝትይሉ ዝብል ንሕና ወላ ብክልተኣዊ ንሕና ምስ ሓደ ውድብ ክንራኸብ ከለና በይንና ከም ግንባር ድሕነት ነዘን ነጥብታት ኣልዒልና ኢና ነብል ኣብቲ ባይቶ ኩሉ ግዜ ንዛረበለን ሮድማፕ ጌርናለን ፖለቲካዊ ቻርተር ጌርናሎ ህንፃ ሕጊ ጌርናሉ ዘለና እቲ ጉዳይ ግን ኣብ ወላ ወብ ውድባትና ኣወብ ውሽጢ ውድባትና እዚ ጉዳይ ከመይ ጌርና ነቀላጥፎ ጥራሕ ወረቐት ናይ ዘስፈርካዮ ዘይኮነሲ ብግብሪ ንሰርሓሉ ኣለና ዶ የለናን ኢልካ ክብትስሰውን ኣገዳስነት ስለ ዘለዎ ዝኾነ ኣጋጣሚ ክርከብ ከሎ ንዕን ከዓ ደጊምና መሊስና ነረጋግፅን ኣበይ እሞቲ ኣብ ምትግባረን ኣበይ ንምንታይ ኢና ንደክም ዘለና ኣበይቲ ፀገም ዘሎ ወድዓውን በዓል ቤታውን ኩነታትና ንመዝነሉ ኩነታት ናይዚ ምርካብ ኣዝዩ ኣገዳስነት እምበር ኣለዎ በንጻሩ ክምስገኑ እዩ ዝግብኦም ከምዚ ባይታ ኣጣጢሖም ሓደ ሰሚናር ሓደ ዋዕላ መምኻራዊ ዋዕላ ክገብሩ ግን ነቲ ዘለካ ርእቶ ዝያዳ ዘዐሞ እምበሪ ካብኡ ተናጊፍካ ኣብ ካልእ ትኸደሉ ኣይኮነን ግን እዚ ኩሉ እንዳበልና ኮለና ብባይቶ ተጠርኒፍና ኮለና
بقبو كنا دمع زي ما خالنا كنمزن عدل كنركب نعنا صبوقيو انا مسجنهم كم زخونه ارساوي كم عينه سيمينارات غير قدمنا كله ولا خلت سبب ارسان ان شاء الله علاسكا يصوعنا كيدنا ريتونا هنجلص حساباتنا مستم كالوت كنساتفينا زته لزب امونغ ارسان كله اقداسنت الله كل غزي زياده ينتي ريتوها بروه እንዳገበረ ዝኸይድ ድኽመታትካ ኣቤል ለኸማ ብልክ ክትፈልጥ ትኽእል ናይ ሰባት ድዩ ናይ ኣሰራርዓና ድዩ ናይ ቀደም ተኸተል ጉዳያትና ብግቡእ ስለ ዘይንሰርዕ ዲና እዚ ብዘተን ብልዝብን ኮፍ ኢልካ ምስ ዛራበት ጥራሕካ ክትፈልጥ ትኽእል እምበሪ ብርሑቕ እንዳተፈራረጥካ ብርሑቕ እንዳተኻሰስካ በዚ ክኸውን ኣይክእልን እዩ ስለዚ ሲ መድረኽ ስለ ዘራኸቡና ኣይኮነን ጥራሕ ተዛሪብና ኣሉ ግን أبو هاجاتامي سلتراخبنا خا زيادة نزاربولو بري كم جنبار دهنت مش كله بوليتيكا ودوات نراخب كلنا زيادة يمتن أجندنا مش كلهم نراخبن مش بنتصل ودوات قالوا ودوات بقروا نراخبو مستوم نيكيدان ودوات كنراخب كلنا مستوم ناي انتان زبالو زوم أبايتهم سالا زلو كنراخب كلنا كنقبل كلنا خمي جرنا موضع نيجي سرعات نقالات فو عقمتاتنا بحبار ترنيفنا عبد تحت نطبي سممع تتصميدنا كما جرنا نسرح قداي مدحن يهزبن هاجرن كما جرنا قداماي بوتا نتحزو زبل كال واني نبلنا فهنا ابوشنا ودباو قداتنا كما جرنا ودبنا نحيل ودبنا صباح نقول رول كله عبتي زلو مصايس ديمقراطيات إسرائيل كون يزي كال نحنا زملكت كوينو ግን ምስካሎት ውድባት እንገብሮ ከምኡ እዩ ስለዚ ኣነ ካብኡ ፈልያ ይሪኦ ነዚ ርክክብ ናይ ናይሮቢ ማለት እዩ ወዲ ኣለሁ ጽናሕ ነጋሽ ሓወይ استاذ ነጋሽ ሓንሳብ እሞ እምነት ተሕቶ ጽቡቅ ጌርካ ይተሓዝካ ንብለካ ኣለሞ ንዑስ ልክቦ ግን በጃኹም ሕቶ ዓጽራ ቢልካ ኣብራያ دعان تدحروي درجة مليسو عندي بزعبات أجندة تقدمت جن انت يعني رامس لك كبر استاذ قدم عقادكم كرخبوكم كله عبالات مدرسي نتبايتو بترنف نتبايتو سي كيدوم نخرخبو تنغيروم كيدوم رخيبوم منيروم نتوم بعبالات بايتو انت خون الكان يركامو بديحرو جن مخنياتو نحنا مدرخ كال كفال ناي بايتو زبلو زلوت حزب انتايو سلا تمقاقيلكم زتخافولكم وي سلازي بايتو انتاي سلا زبولوميو اتي مريحنت ناي بايتو سي انتاي سلا زبولوميوم نتن ودبات ببولقي كرخبون فتينوم زياتا مجمرياتو تخالايت غن ابريخا سوري كبر حاوي منت هجي بلا لا سمع الخلو حد حدا اوكي حجي تاي كبر حاو اتي ساتهم تركب كجملو خلو كندي دهساسا يمثل نيرم سانا مسو قالو اوت مسغله يراخبو نيرم مالتيو بقى نحنا منالبات كابت حسب زغربناس حدا طنوف اكل اللومو كندي بنب تنصلو مستفال عليه ودبات الراخبو سي قطا مسي بايتو مخنياتو مريحነት አለው እሱ ስፔሻሊቲ ፈጻም ቤት ጽሕፈት ማለት ያለው ስለዚህ مسؤول ህክባ ሳቶም አነ ሳይብላለው ናና ምክሪ ስለሰምዑ يوم بليلهون من ግን نحنا حساب زغربنا بخالوتون سميعمو ناتم عقبتاتون نيرو كهون تيلي يعني كابت تبجيسو مساتهم قطا مسي ፖለቲካ ውድባት በሙሉ ببي ودباتون دحركا بطرنو فاتي بيت صحفت ناي بايتو خيدوم اخيباتات غيرهم تراخيبهم يوم ابو تراخيبهم حساب اقريبهم مالتيو ازي حمش زعبالاتا السنادا شماغله ني حبار كتقوم نزي من مخالاو اخيبا زبال زلو اتا حمش زعبالاتا ثلاثه كبايتو كلت حاده كاب اي بي دي بي حاده خا كاب مدرخ زلوا ازيا نتي زمت زلو اخيبا مخاراو اخيبا وي ني بوليتيكا ودبات اخيبا كتكاي تباينو مالتي حساب شعو تحاتيتهم بايزوي انتو بي قال حطو قريبا نيرا نمنتايو او اديس ابا سي كتغبرو يدلين دوما باديس ابا
مدبرنا زلو بوليتيكا ودبات سخاتكم كم هاجرايا نيترينا عنده كم جلدو زبل زرباتات أبتا أخيبا قريبو ونحنا كومون تنريكم مسئنا يمرخبناكم جنكا إذا سنة إيش ما قلنا أخيبا بعد سبا كخوني إلى أنت وسينا نحنا بعد سبا زي قبروا له مخنات يلا أنت بايلو شو على تبتي أخيبا نيتي كلتي ني مدرخين توم أب بوليتيكا ودباتن كلهم زلوا مالتي توم أبلات بايتو حجي إذا جن ناتو تجمعات كالي سلزلوا كالي رقعتها سلزلوا إذا سلسة تباهلو ولا تسوامي عملوا خبقعوك أبتا مقام نيزا حبار شما قلت بالزلا نيس تسناد إذا سلسة سم كهبوا ما يكالون نوح كيدو مالتي أما الرشا بعلوتي تي مريحنة ني بايتون بقابا كنت تقول إذا قبروا أي كالنا زبل ملي شلو مينتهم مدرخ ስለዚህ ካለ ምርጫ አይነበረምን ኢላ በታ አጋባብ ያዘ ዳለው ዋገረም ከዳሉ ዝብል እቲ አመልሰይ አይ ዶንት ኖ ክቡር ሓው እምነት እታ መልሲ ተሳኸት ክትከውን ትኽእል ኦኬ ተመሊሳላ ማለት እዩ ስለዚህ እቲ መልሲ ተቀቢለው መሳቶም ግን ከኣ ነቲ ኩሉ 19 ውድባት ግን ንኩሉ ዓዲሞሞ እዮም كانت عصرت شعات ودبات مبزحته بجك حاله ويكلته ودب حاله ودب كمان مثلاً كلهم أبالات إرتراو هجراو بايتون ديمقراطية ولوكي يوم مالتي ስለዚህ ካብቶም 10 ሓደ ዝመፁ ካብቶም 10 ከዓ እሳቶም እዮም ስለዚህ ኩሉ ሕራይ ኢሉ ነይሩ ባይዘወይ ኩሉ ክሳተፍ መብዛሕቱ ትውድባት ወላ ትዘከረ ክሳብ ቲኬታት ናቶም ተላኢኾም ቲኬት ታ መምፂትኒ ንኬንያ ተብፅሕ ተላኢኻቶም ያ ማለት ስለዚህ أنا من البات تي نفس وكف ودب نناتو ملوء مثلا الله ساتف زخون أخيبا خي ساتف جن كا عدمي جن فتحويان نيرون بحاله يعني كله الساتف في أخيبا قبرو دليت نيرون بحاله يعني مايك فري اوكي ثانك يو ادوليس الله قالو ادوليس حزا داريغا ما يلا هو سماي قلت لكم حزوا مايك فري اوكي سمع الله غدا على هذا سمع الله غدا على هذا الو سمع الله غدا الو اوكي مجمريا انكو عبد الحمد صخانقاش حتى بزوح كلتا سمون سلس سمون تزاربت يا سدما مزوم قبنيناتات خمي غيرهم تزاريبهم يا ስለዚህ ሲ ዚያ ተሐተይ ማለት ዚያቶም ቅድሚ ሕጂ ብዙሕ ዝገበሩ እዮም አቡሽቲ መንግስቲ ኤርትራ ወይ ስርዓት ኤርትራ ብዙሕ ነገራት ዝገበሩ ስለዝኾኑ ሲ ከመይ ገይሮም እዚኦም ገበኛታት ተዛሪቦም እዚን 11 ውድባት ዝብል يا نيرا سلازي ذا حتى ترديك هتكون تسفى قبر يقني ما يكفي هالو اسمع له هدو اسمع له هدو اوكي يا تونا قاش انكو عاد حن متخا نتي مستوعد ملو التحساس راح ندامسكونكو دارقام زحوي تمساسلت كوينا كنت حتى انا قاطامي لعلن تحت تنصنحنا انا انت اخي بلدلي ابزي زحالف سومنات سي ابزي بالتوقات الصحاب هون تقنه مدرخ سي بتنتي يوم كبتلنا ايام منبر كبلي موصون زبل بزح صحاب هون يقنيو اجي زم سبات دياتهم كافت مغلطي سمع كله خاني انت يبلو اذن ودبات حتى هزبي من لسان الله هناتو فحفح عند سلاز بلا زلوا امو تخلو تهزب هذا حتى تطرنيفن زي مطانا ايلو بزحنا حتى هزب سمعنا ابنو وح قديت نحنا مسغاغر دندل كوينا نزن حواتنا اطراني في ناس مسغاغر كون زبلكا نسمع حجي هم تخوينا بحق هنات اندحر ما قدر اليوم كم تبلو زلها اندحر كوينم نتي هزبي كابتجا ملقت زحلف زلو زبالتوقات اندقربكم تتردؤهم اندحر نوع
ኣይኮኑን ተልኩም ከዓ ኣብዛ ገለጽ ካልና ግን ሃናፅ ኮይኑ ተረኺበ እሞኒ እቲ ብትክክል ነቲ ህዝብስ ኣለኩም ግዜታት ረኺብኩም ሲ ኣብ ዝኾነ ፓርቶካ ተኣቲኹም ተተብህሉ ተሓቂ ፅቡቕ ይብል ምክንያቱ ካብቲ ዘይ ኣፍራሲ ዝኾነ ቃላት እውን ነቲ ህዝቢ ገጋ ትምህርቲ ስለ ዝበፅሖ ዘሎ ማለት እየ ወዲ ኣለኹ ኣንውሕልኩም ዝሓቶ መቸም ተረዲእካ ክትከውን اوكي غني لي سمع له هدو انا قصر منتن اوكي ادوليس كبر حونا ادوليس كبر حونا السمايو زبلو درجه تحارن دين تقاليله ملسن كفتني حالتي ጉዳይ እዚ ገበነኛ አይኮነን بايزوي انتاي بعرفسي المتهم بريء حتى تثبت ادانته يبال هذا سب كسوس نصا حساب بچبتي ببيت ودي تي غبنو زي غبنو زبال مالتي نحنا برغص تي سرعه غبنኛ እንዲሁ نحنا كل ጊዜ ምናልባት نحنا صحفات تكاتاتلو እንተነልኩም ግንባር ድሕነት ወላ ጊዜ ተሓይ ሰውራ ባይቶ ኮለና ወላ ሀገራው ጉባኤ ኮለና እዚ ኩሉ እንታይ እዩ ኩሉ ጊዜ መግለጽ ክንጽሕፍ ኮለና ብኸመይ ንዓጽኦ መሲልኩም ሓደ ነቲ ኣብ ውሽጢ ኤርትራ ዘሎ እቲ ሰራዊት ናይ ኤርትራ ሓይልታት ጸጥታ ኩሎም ኣብ ጎኒ ህዝብኩም ኮይንኩም ኣንጻር ስርዓት ምስ ህዝብኩም ወጊንኩም ነቲ ስርዓት ተቃለስዎ ኣብ ተፈላለየ ትካላት ነዚ ስርዓት ትሰርሑ ዘለኹም ነዚ ስርዓት እዚ ጠንጢንኩም ንዑ ኣካል ነዚ ለውጢ ቃልሲ ናይ ለውጢ ይኩኑ ንብል ስለዚ ሓደ ሰብ ካብኡ ክመጻና ከሎ ከዓ ከም ብዙሓት እንታይ ይብሉ ከምዚ ማለተይሲ እቲ ተውፅኦ ነበርካ ጽሑፍ እቲ ትብሎ ነበርካ በቃል ከመይ ገይሮም ሰሚዖም ሞልካስ ከም ተሓርቕ ዓይነት ማለት እዩ ሓደ ሰብ ይሪኦ እስኻ ሎሚ ኣለሊኻ ኢልካ እቲ ስርዓት ሓደ ጽባሕ ከለልየ እዩ كل جزء ديكتاتورياዊ ስርዓት ካብ ጊዜ ናብ ጊዜ ሰባት እንዳረገፉ ሰባት እንዳረሓቁ እዮም ዝኸዱ እስኻ ከመይ ጌርካ ባይታ ኣጣጢሕካ ዕላማታትካ ይዕወት ከም ዘሎ ዕግበት ከለወካ ኣለዎ ብርግጽ ሰባት ገበነኛታት እንተኾይኖም ጽባሕ ንግሆ ኣብ ዲሞክራሲያዊት ኤርትራ ኣብ ቅድሚ ፍርዲ ክቐርቡ ኣለዎም ኣብቲ ስርዓት ይንበሩ ወላ ወጻኢ ካብቲ ስርዓት ይንበሩ ብዘይገድስ ብዓብዩ እቲ ስርዓት كم سرعة كأ كساهن قبرينا كم سرعة ون لومي حزب إرترا فريدوا كويدلون السرعة لومي عن تويب لكم نيره قدر قونا تي نه حزب من صناعتي هون العلاونات نهاجر أب حدقة مودا يخون مش كلهم قربا بالتهاجرات أب من نقاط مؤتاو يخون توساخي جنرالاتو أب دللا نيسبات تساتيفهم كساب أكلات إرتراويان أمشات يوافروا على لو زبالو كالو يوم إذا كل التقاليل كا بزحات صباح نقول فرد نهزبي أبدا ديمقراطية إرترا بالجن كا زد مسألة قالت زد مسألة أنا لو مسي كمتي حونا سماء وزبالو مدرك كبتنهم يوم نزي أم كبتني يوم مسيهم لومي مدرخ دي مسيو كالي مسيو كبتننا أنت يخيل كوينو يجبعنا يخن بتن مخنياتو بقعاتي بلنان مالتيو سب كأ أب نفسه تعامينو مزك علس أب علاماتاتو سبات كأتو خصعر علوه أنت زي كوينو ناي بيننا إرتران هنس نقوي لنا قداها قرا وحدنت كأ بخمسة راح يكمل الزخيل مز سمام وخات راح يكون كانت الذاتي مس بريتو زفالاليو تفالالي ميزان أبلعلتي سرعة زلوم إرسان كوفيلكا أبتعقبتاتك هتبصحم ناتك حلافنتي نحنا إن كايدو زلنا قالسي فتحاويو عب بروه زخانة قلوز زخانة بوليتيكاو بروغرام لك على زلنا سباتينا نسكفوا لي بلنا حزبنا كن ترنفو إنا مالتي حزب خطرنف مالتك راح بي أنا بنسأرو مزخونة يتزاتي ومزخونة خوفي تبلو زبلكا أنا يتحازلي كي تردو ولا أنت ردي ويبلن لأن نيتي أجندا نيتي سرعة يزبل جلو السرعة
ነንሕድና ከጠራጥረና ነንሕድና ከም እናጻጸቅ ክገብረና ይጻራሎ ንሕና በንጻሩ ሓቋፊ ዝኾነ ፖለቲካዊ ርእይቶ ይነብር እዚ ማለት ግን ሕሉፍ የዋህነት ቅቡል ኣይኮነን ማሲስ እቲ ስርዓቱን ኣብ ውሽጥኻ ሰባት ክሰውሓልካ ስለ ዝኽእል ነዚ እውን ዋጋታቱ ኣብ ዝሓለፈ ብንጹር ንኸፍሎ ስለ ዝነበርና ገለ ሰባት ቅብል ኣቢሎም ኣብ ዝለዓለ ፅፍሒ ናይ ስልጣን ተምፅኦም ውድብ የፍርሱልካ ማሕበር የፍርሱልካ ስለ ዝነበሩ ክንጥንቀቕ ይግባአና ፖለቲካዊ ስራሕ ስለ ዝኾነ ማለት እዩ ካብኡ ሓሊፉ ግን ከምዚ ብተመን ተነኽሰሲ ብለፂ ተዳህለ ከይኮነና ምእንትን ፖለቲካዊ ቃልሲ እዩ ንኩሉ ኤርትራዊ ዝምልከት እዩ ኣነ ናይ ብሓቂ ዝብለኩም ስመይተይ ኣብቲ ኣኼባ ኣጀንዳ ባዕልና ሰሪዕናዮ ንሕና ቶም 11 ውድባት ርእቶታትና ብንጹር ኣስፊርና ሓንቲ ነገር ከማን ተላብዮምና ሰባት እንታይ ይብሉ ገለኹም ተሓቱ ትኾኑ እዚኣቶም ሲ እንታይ ዝበሃል ጽገናውያን እዮም ነቲ መሰረታዊ ለውጢ ነቲ ስርዓት ኣይደሊኖም ከመይ ጌርኩም ከይድኩሞም ዝብል ዘረባ ነይሩ ማለት እዩ በንጻሩ እንታይ ኢሎም ናሳቶም ብሰንኪ እዚ ምብትታንኩም በሰንኪ እዚ ድኽመታት ናይ ተቃውሞ ደንበ እቲ ናይ መስርሕ ናይ ለውጢ ይዳናጎ ስለ ዘሎ ህዝብና ፀጎሙ እንዳዓበየ ከይዳሎ ጽባሕ ንጎ ኤርትራ ኣብ ኣዝዩ ሓደገኛ ኩነታት እያ ተኣቱ ዘላ እሞ ስለዚ ከመይ ጌርኩም ትጥነፉ ንሕና እንታይ ክንገብር ንኽእል እዚ ዕማም ናትኩም እዩ ከም ፖለቲካዊ ሓይልታት ንሕና ጽባሕ ናይ ጉዳይ ስልጣን ዶ ጉዳይ ናይ ፖለቲካል ፕሮግራም ዘለና ሰባት ኣይኮናን ግን ከዓ እዚ ክንገብር ንኽእል ኢና እዚ ክኸውን ይኽእል እዩ እንተልኩምና ንሕናን ብዙሓት ከማና ዝኣመሰሉ ኤርትራውያን ኣብ ጎንኩም ተጠይና ሲ ናህና ኣበርክቶ ክንገብር ንኽእል ኢና ከምኡ ዝብለካ ኤርትራዊ ይቐኒየልና ጽቡቕ ኣለኻ ኣበይ ድኽመታትና ኢኻ ትብል እምበሪ እዚ ሲ ገለ ሓሲቡ ዘሎ ገለ ኣነ ኣብ ልቢ ሰባት ክኣቱ ይኽእልን ከምዚ ቀልጢፍካ ትንእዶሲ ቀልጢፍካ ተሓሚኻ ይኮነኒ ኣብ መስርሕ ዝርአ ጉዳይ እዚ ግን ከዓ ኣብ ቃልሲ ክሳብ ዘለና ኣሎ እንዳበልካ ክትኸዶ ዘለካ ያኒ እንዳተጠንቀቅካ ካብ ሕሉፍ ተመኩሮታትካ እንዳተማሃርካ ከመይ ጌርና ነዚ ህዝቢ እዚ ካብ ድኹም ኩነታት ናብ ሓያል ኩነታት መሰጋገሮ ንህዝብና ግን ክንሓስበሉ ዘለና ኢና ካብ ታሕቲ ዝተሓተ ኣባል ኣብዚ ፖለቲካዊ ሓይልታት ዘሎ ዋላ ተራ ሃገራዊ ኣብዚ ቃልሲ ተፀሚዱ ዘሎ ዋላ ዝሩም ናትኩም ንከምዚ ከተባብዕ ዘሎ እዚ ስመሩም ኩላኩም ኣብ ዘለኹም ሃገራውያን ክሳብ ትዝለዓለ ናይ መራሕቲ ዘሎ ድኽመታት እንተዘይህልወና ስርዓት ህግደፍ ካብ ዝወድቕ ነዊሕ ዓመታት ኮይኑ እዩ ክንትክኦ ዘይምኽኣልና ግን ኣብ መንጎና ዘሎ ቀዳምነታት እንህቦ እቲ ካልኣዊ ግርጭታትና ኮይኑ ኣብ 9 ካብ 100 ትሰማማዕ ኣብተን 10 ካብ 100 ኢኻ ተትኩር ኣብ ኣኽቲ ማጎትን ክትናቆትን ትነብር ማለት እዩ ስለዚ ሲ ኣነ ናይ ብሓቂ ዝብል ኣሕዋት ንመኻኸር ንናቃቐፍ ግን ኣዝና ተጠራጠርቲ ኣይንኹን ቃልሲ ዋጋ ኣለዎ ክንከፍሎ ኣለና እቲ ዋጋ ህዝቢ ግን ክርህቦ ኣለዎ ኤርትራ ካብዚ ንላዕሊ ክትፅመም ኣይትኽእልን እያ ኤርትራ ንሕና ቃልሲና ቃልሲ ፖለቲካዊ ውድባት ዘይኮነ ንሕና ድሕነት ህዝብን ሃገርን እዩ ፖለቲካዊ ውድባት ጽባሕ ንጎሆ ኣብ ዴሞክራሲያዊት ኤርትራ ሽዑ ንስልጣን ይወዳደራ ፖለቲካዊ ፕሮግራመን የቕርባ ሕጂ ግን እቲ ዕማም ናይ ምድሓን ናይ ህዝቢ እዩ ካብኡ ሓሊፉ ግን ውድበይ ውድብካ ጃመይ እጃምካ ኣነ ዘየለኹላ ኣይተሃሉ ድሕረይ ሳዕሪ ኣይብቆል ዝዓይነቱ ፖለቲካ እዚ ኣይስርሕን እዩ ካብ ታሕቲ ክሳብ ዝላዕሊ ኖ ክንብሎ ኣለና ነዚ ኣገባብ ኣብ መስርሕ ኩላህና ከም ሰባት ከም ውድባት ከም ፖለቲካዊ ሓይልታት ነናህና ጉድለታትን ነናህና ድኽመታት ነይርና ክእል እዚ እንዳቀረብናዮ ክንከይድ ግን ተደላይነት ኣለዎ ሶሪ ኣንዊሕ ኢልኩም ኣነ ኣገዳሲት ነጥቢ እያ ስለ ዝረኣኽዋ ኣንዊሕ የመሊሰ ይቐኒየለይ ማይክ ፍሪ ሰላም ገዛና ኣለኹ ዶ ኦኬ ሰላም ዓለይኩም ነጋሽ ሓወይ እንኳዕ ደሓን መጻኻ ዕድሜና ክቢርካ ብምጻእካ ከኣኒ ይቐኒልና እየ ዝብለካ ኩሉ ሰነ እውን ተጠይብ ንዓኻን ንስድራ ቤትካን እኒሃው ኣነ እቲ ኩሎም ሓሳባተይ ዝነበራ ዳርጋ ኩሎም ከም ዘሰማ ተሓሳስባ ስለ ዝኾነ ግን ሓዳሽ ክስታይ ኣቢለ ኣለኹ ማለት እዩ እቲ ዝነበረ ፃውዒት ናይ ዘተ እዩ ነይሩ ብዘይገድስ ንሕና ሓደ ክስታይ ናይ ውድባት ይኹን ሓደ ተሓሳስባና ደይኮነሲ ንዘተ ኢልኩም ከይድኩም ግን ኣጋጣሚ ኮይኑ ኣብ ዛሮም ስኒ ኣብኡ ዘይተዓደመ ሰብ መጪኡ ናይ ብዙሕ ጎስጓስ ክገብር ቀኒ እዩ ስለዚ ንዓናስ እቲ ናይ ፕሮፓጋንዳ ኣተሓሳስባና ክፈላለየና ቀኒ ማለት እዩ ካብኣተን ሓንቲ እንታይ ኢሉ እቶም
መጥቶም ዝነበሩ ሰባት ብመድረኽ ተጠዊዖም ዝነበሩ ሓላፍነት ዝነበሮም ህግደፋውያን ዝነበሩ መጪኦም ኣብኡ ተሓወሱ ብዘይ ቅሬታ መጪኹም ስኻትኩም ኮፍ ምባልኩም ናብኡ ከም ዓገበኛታት ገይሮም ወሲዶምኩም ካልኣይ ከኣኒ እተን ውድባት ኩለን 18 ጥራይ ኮናን ነይረን ብዙሓት ውድባት ነይረን ግን ኣይተዓደማን ተዓዲመን ከኣኒ ብደይ ኣጀንዳን ብደይ እሳቶም ዘይፈልጥዎን ስቂሎም ከምዚ ስቂሎም ጣውዒት ኣምጪኦም ስንዑ ምፁ ንዑ ኺዱ ዝበሃል ቃል ስለ ዝነበረሲ ነዚ ኣስኒ ብፅቡቅ ጌርካ ኣብሪህካ ነቲ ህዝቢ ንክትገልፀሉ ምክንያቱ ኣፍተር ኦል ናይ ዘተ ስለ ዝኾነ ብደይ ገድስ ንስምረትን ንክሳይ ክተብልስኒ ወላ እንዳ ሸይጣን ኣቲኻ ከማን ስምረት ከተምፅእ ስለ ዝኾነቲ ቃልስኹምሲ ነዚኣ ጠቢቕካ ተትገልፀልና ነጋሽ ሓወይ ይቐኒለይ اوكي انا هايله بجا هايله كاورد انا ددهر سلام هابنا يصنه اوكي مجمرا سلام قبل ان تعطوا كلهم بحبره كومخا ادون غاشانا نغاش عثمان سلام بدحان كتل تسفا يغبر انقاخا نايروبي صحاكا زخنا خوينا اب حتى كاتو ابتي تغلصو زلها نغاش حاده تغراጫው ነገር አለ ስፋንታዩ እንተዳአ ባይቶ ነፍሱ ዝኻአለ ሮድማፕ ዘለዎ ሕግ ዘለዎ ቅዋም ዘለዎ እንተዳአ ኮይኑ በገባብካ ኣብ ጉባኤ ዝገበረ እሞኻ ኣብ ደውታ በጽሒ ዘሎ ጉባኤ ክገብር ይትብለና ኣለኻ ጉባኤ ዝገብር እንተዳአ ነይሩ ኮይኑ እቲ ባይቶ ነዞም ሰባት እዚኣቶም ዓዳሚ ኮይኑ ክቐርብ ነይሩዎ እምበር እቲ ናብ ናይሮቢ ክኸይድ ተኮይኑ እሞኻ ሽምግልና بمدرخ قبر تخوينو مدرخ زبلو زلو خا سلفي كون بوليتيكاو سلفي إنا تخافلنا تبلا لها اجا ابزي بطعم تقراج إنو لو نسون كا كون بوليتيكاو سلف زي كونه كم عراق خم شماغله بوليتيكاو خم زي مخانو سلف سيليكون كم زي مخانو انقليس أمني سلازي ابي زلو تحكي اتو بايتو زنبره اتو دوتا ناي بايتو اسقي ولو مالد ديو كم زي سرح دقميتوا كوم زبل طرطراتات አለው በህዝቢ ንስኻ ካትብላለኻ ይሸባሸብ አለው ክገብር ጉባኤ ካትብላለኻ ጉባኤ ክገብር ተዳ ኮይኑ ነኦም ከድም ይነይርዎ ንሶም ኣብ አዲስ አበባ አዛራሪቦም የም ዘመድረኽ ተወካሊ ገይሮም ንኹለን ውድባት ረኺቦም ስለዚ ተገራጫው ኮይኑ ንላ ኣነ ብጣዕሚ እንደይ ከመጀርካ እንትንትነለይ ይጽበ መቸም ማይክ ፍሪ اوكي سمع الله هدى ماشي ارى سلامي كنت حابتنا زبلتو اتي قداي تردوراني زيتن للزبن دي كل جزء نحنا كل ماسي كلتا ودبات ولا وش حدا ود كومون مسجله محازت ودبات 4 5 خوينكا باي اذم ابايتو خلو نابنت كيدان الله وصاخاب حج شو دبات الله كمان عليه متخاباتيو زخيل ስለዚህ ኩሉ ጊዜቲ ዘተ ምህላው ንገዛ ርእሱ አና አውንታ የዝሪኦ ምክንያቱ ባህሊ ነይ እንካን ሃባን ምዕማቅሲ ሓደ ካብቲ ክንለምዶ ዘለና እዩ እዚ ነይ ምንጽዛግ ፖለቲካ ብጀካ خسران ካል አይ ተዓወትናለን ስለዚህ ሓደ እቲ ሰባህለ ትጻውዒት ከቀርብ ከሎ خبرت ሓፍት ሰላሚ ንኩሉ ይቀሪቡቶም 19 ውድባት ምናልባት ኮሚሎም ሳተውን ገለ ዝሓለፉና ክሉ ስለዝኽእሉ እዚ ኣዶ ኮሚቴውን ሕጂ ኣብኡ ዘይነበሩ ኣካላት እንተለው ከማን ከሳትፎም እንታይ እዮም ገይሮም እሶም እቲ ኣብቲ ባይቶ ዘሎ ፖለቲካዊ ሓይልታት ወፃእ ካብኡ ከዓ ሰልፍ ዴሞክራሲ ዝብ ኤርትራ ማለት እዩ ኢፒዲፒ እዚ ማለት ግን ንኩሉ ዓሚሞሞ ዓሚምና ማለት ኣይኮናን ይብሉ ኣነውን ኮሚቴ ዝብል እቲ ብዙሕ ዝጋነን 30 ገለን እቲ ፖለቲካዊ ሓይልታት ገለ ዝበሃል ምናልባት ዓቐኑ ሰሓተ ከውን ኸይሊ ግን ንኣብነት መደፈዒ ተዓደሙን ኣይ ኣብኡ ኣይነበሩን ኣለዉ ከም ምንቅስቃሳቶም ኣለዉ ካልኦትን ክህሉ ይኽእሉ እዮም
ስለዚህ ሲ አይ ቲንክ እዚታት ሓደ ካብቲ ፀገም ክኸውን ይኽእል እዩ ኣብ ዝመፅእ ግን ንኩሉ ኣሳታፊ ክኸውን ኣለዎ ተባሂሉ ብዛዕባ እቲ ኣጀንዳ እንተኮይኑ ባይዘወይ ብዙሕ ግዜ ኣብዚ ናይ ኤርትራውያን ታሽሙ ኣኼባ ይፅዋዕ ኣሳሳብ ስኢልካ እቲ ኣርእሲ ናይቲ ኣኼባ ጥራሕ ሒዝካ ክትኸይድ ኣብኡ ኣጀንዳ ንስራሕ ይበሃል ዋላ እዚ ንሽዱሽተ ሸውዓተ ወርሒ ዝኸደ ኣብ መንጎ ፖለቲካን ሓይልታት ናይ ኣቦ ወንበራት ኣኼባ ተባሂሉ እቲ መጀመርታ ኮፍ ኢልኩም ኣጀንዳኹም ስርዑ ተባሂሉ ብቲ ኣዲስ ኣበባ ተገብረ ኣኼባ ማለት እዩ ዳሕራይ እቲ ኣጀንዳ ሰሪዕካ ብኡ መሰረት እንታይ ንራኸብ ኣብ እንታይ ንፈላለየሉ ነጥቢ ከመይ ጌርና ንሰግሮ ንራኸበሉ ከመይ ጌርና ነዕምቆ ዝብል ይኸይድ ኮሚቲ እቲ ባህርያት ሓድሽ ነገር ኣይኮነ ግን እዚ ክልተ ነጥቢ ነይሮno ዓበይቲ ሰለስተ ነጥቢ እቲ ዋላ እቲ ዕድሜታት ክኸይድ ከሎ ዋላ እቲ ቅድም ዘተ ክኸይድ ከሎ ሓደ ብሓባር ኮይና እቲ ድኹምን ሓያልን ናይቲ ስርዓት ንምዘን ንምንታይ እዩ ብዙሕ ናይ ድኹም ጎነታት ከለዉ ስርዓት እዚ ኣብ ስልጣን ክሳብ ሕጂ ክቕፅል ክኢሉ ክልተ እቲ ተቃውሞ ደንበ ድኹምን ሓያልን ጎነታቱ ንምዘን ፍትሓዊ ጉዳይ ኣቕሪ ሒዙ ይቃለስ እንዳሃለዎ ከሎ እዚ ተቃውሞ ደንበ ክሳብ ሕጂ ዕላማታቱ ክዓውት ዘይምኽኣሉ እንታይ እዩ ሰለስተ እሞ እዚ ክልቲኡ ምስ ረኣናኸ ሓይሊ ሚዛን ንጠቕሚ ተቃውሞ ደንበ ንጠቕሚ ተቃውሞ ናይ ህዝብና ከመይ ጌርና ንቕይሮ ንኽእል ዝብላ እዚኣተን ኣብዚ በጋ ሃሊሓ እንዳበልካ ብዙሕ ኢኻ ክትሰርሕ ትኽእል በዓል ቤታዊ ኩነታትና እንታይ ይመስል ወድዓዊ ኩነታት እንታይ ይመስል ከቢብና ዘሎ ፀገማት እንታይ ይመስል ጉዳይ መንእሰያት ከተልዕል ኢኻ ጉዳይ ናይ ምሕደራ ከተልዕል ብዙሕ ነገር ስለ ዝኾነ ኣነ መስለኒ እቲ ሰብ ኣብኡ መፂና ንሕና ኣጀንዳ ከምዚ ዝበልኩ 11 ውድባት ኮፍ ኢልና ኩሎም እዞም ውድባት ዝበልኩኹም ኣብ ባይቶ ሃለዉ ወፃኢ ዘለዉ እዘን ነጥብታት የና ዓናሎም እዋናውያን ነጥብታት እዚኣተን ኢና ኣብ ባይቶ ተዛረብና ኣለን እዚአን ጉዳያት እሞ እዚአን ነቕርበን ምስ በልናዮም እሳቶም ተቐቢሎምን ጥራሕ ዘይኮኑ ቀበልዎን ናይ ግድን እዩ ነይሩ ግን ከዓ ብጣዕሚ ኣገደሲ ነጥብታት እየን ናትኩም ጉዳይ እዩ ንሕና ብጀካ መሳለጥቲ ኣቀራረብቲ ፋሲሌተር ዘይኮይንና ካልእ ክሳብ የብልናን ኢሎምና ማለት እዩ ስለዚ ሲ እቲ ኣጀንዳ ከምዚ እዩ ነይሩ ኣጀንዳ ናህና እዩ ነይሩ ብሕጂ ከዓ ዝያዳ እቲ ካልኣይ ርክክብ ምስ መፀ እዩ ዝያዳ ክበር ንኩሉ ኣሳታፊ ክኸውን እዩ እቲ ፃዕርታት ዘሎ ማለት እዩ ኣብቲ ባይቶ ይሃሉ ወፃኢ ካብ ባይቶ ይሃሉ ኣብ ተፈላለየ ዓለም ዘለዉ ፖለቲካዊ ሓይልታት እዚኣቶም ክህሉ እዩ እቲ ፃዕሪ ማለት እዩ ስለዚ ኣነ መስለኒ እዚ ዓገበኛታት እዮም ዶ ገለ ዝበሃል ሰበዝ ዝመስሎ መም ዝመስሎ ይቅረብ ግን ከይዳ ናብ ሓደ ውሒድ ተፈሲሳ ታባይ እታ ውሒድ ኤርትራ እያ ክትኸውን ስለዚ ኩሉ መሬትና ማይ ክሰቲ እዩ ማለት እዩ ስለዚ እቲ ንደልዮ ዘለና ፈትሑን ክንበፅሖ ኢና ካልእ ክቡር ሓው መሰረት ሰላም ከመይ ኣለኻ እንቋዕ ናይ ረቢ ብፅሓካ ኢልካ እሞ دحان تسوا قبل قاع اسمرات حكا قاع من دفران قاع ضيع كرن اقردت كتب لني تسوا قبل ابزمت مخنياتو كمتي استخا من البات تنتخدن عدتات تنقرنون قاعنا وبس حكام بالكوها سلازي دحان بزو عدتات يتزوروا مو خبيد ينقركا كل جزء قاع لندن حكا قاع تركب حكا قاع جدة حكا كتب لنا هذه غني لك نزور غيو كان بزعبا بايتوسي نفسه زخا عليه قبائل خقبري وعدامي خويني كقرب نيرو قال الزبل وكومي خوين زقبو مالتي سي نحنا تي لومي أب قال أخيباتات يتسوع كوي تمري حنا ني بايتو تسويو أبو مجلسي يقرب حسابات يقرب أب قبائلات نيقالو ودبات يخيد أب تفعلالي هزباو أخيباتات يساتف كوميتي تي ባህርያት ነይ ተቃልሶ ቆሙ እንዲሁ ስለዚ አቡ ኸይዱ ከዓ እቲ ነይ ባይቶ ውድባት መራሕቱ ነይቲ አባላት መሪሕነቱ አቡ ነይሮም ብዛዕባቲ ዘሎ ኩነታት ነይቲ ባይቶ አገዳስነት ነይቲ ባይቶ ገሊጾም ምክንያቱ እዚ ባይቶ እዚ ከም ዓቢ ሃገራዊ ጽላል ምስ ዘለዎ ኩሉ ጸገምን ቅሉላውን ንዑ ሰጊሩ ናብ ጉባኤ ከኣቱ ምዃኑ
እቶም ወፃኢ ካብኡ ዘሎ ኣካሉ ክኾኑ ከም ዝግብኦም እዚ ፅላል እዚ ምናልባት ናይ ኣብ ኣሰራርሓ ኣብ ገለገለ ፀገማት ኣብ ናይ ዶኩሜንት ድዩ ኣብ ቻርተሩ ድዩ ኣብ ገለ ድዩ ፀገማት የብሉን ብድሕሪ ብዙሕ ፃዕሪ ከዓ ዝቆመ ባይቶ ስለ ዝኾነ እዚ ባይቶ እዚ ከምቲ ማሲ ሓደ ሓውና ኣብኡ ካብቶም መራሕቲ ፖለቲካዊ ሓይልታት ዝበሎ ሓደ ገዛ ሃኒፅካሲ ገለ ናይ ኣብ መስኮት ድዩ ኣብ ደገ ድዩ ገለ ምትዕራያት ከድልዮ ከሎ ምትዕራይ ትገብረሉ እምበሪ ደዝ ሃነፅናዮ ገዛ ከነፍርስ ኣይኮናን ብርግፅ ቀሊል ኣይኮነንቲ ንሓልፎ ዘለና ፀገማት ንዕኡ ክንሰግሮ ግን ክንቃለስ ኣለና ኣብኡ እውን ናትኩም ግደ ኣገዳስነት ኣለዎ ነዚ መስርሕ እዚ እውን ክትድግፍዎን ክትሕግዝዎን ኣለኩም ምስ ተባህሉ መድረክ ንሕና ጥራሕ እስኻትኩም እቲ ዘለኩም ፀገማት ስገሩ ካባና ዝሕተት ነገራት እውን ክንተሓባበርን ዓቕምታትና ዘፍቅዶ ክንገብርን እውን ድልዋት ኢና ተባሂሉ ማለት እዩ ስለዚ እሳቶም ብንጹር ኣነ እውን ኣብቲ መእተዊ ለየ ንሕና ሰልፊ ይኮናን ንሕና ሓደ ሲቪክ ሶሳይቲ ኣይኮናን ንሕና ፋሲሊቴተርስ እንታይ ይባል መቀራረብቲ ኣሳለጥቲ መሳለጥቲ ኢና ተባሂሉ ማለት እዩ ስለዚ ጽባሕ ንጎ ሓደ ናይ ሜድያ ማዕከን እኳ ንኩላካ ፅዋዕካ ክእል እዩ ሓንቲ ርእሲ ልዒሉ ሰሚናር ክገብር ይኽእል እዩ ምሁራት ኤርትራውያን ተበግሶ ወሲዶም ገለ ክገብሩ ይፍትኑ ስለዚ ሲ ኣነ መስለኒ እሳቶም ኣይበሉን ኣነ እውን ኣይበልኩን ኣብቲ ዘረባይ ግን ከዓ ሰልፊ ኣይኮኑን ሰልፊም ግን ከውነ ይንደሊን ኢና ባይዘወይ ኢሎም እዮም ስለዚ እታ ሓቂ ኣብዚኣ ዘላ ታባይቶ ክንፅዕር ኢና ጉባኤ ካልኣይ ዕውት ጉባኤ ክኸይድ ትኩሉ ፃዕርታትና ናብኡ ዘቕንዐ እዩ ምስኡ ዝሓወሰ ከዓ እንታይ ዝበሃል ምስ ካልኦት ኣይንራኸብን ኣካሉ ክኾኑ ኣይክንፅዕርን ዝብል ከዓ የለን እሞ ስለዚ ጥራሕ እስኻ ክቡር ሓዊ መሰረት ኣተባብዓና እስኻ እውን ሃገራዊ በርክቶኻ ግበር ኩላህና ብሓባር ነዚ ስርዓት እዚ ቀልጢፍና ክንዓልም እንትን ይቀኒልና ኣሚሕልኩም ተኸይነይ ተሓዙለይ ማይክ ፍሪ سلام سلام أحوال قبل على الحساب تحتي يسمع له ملكت نيشتو أوكي إمار ثانك يو كبر قاشانا قعد عن مساحة بزيك العالم تو ملوء دمرنا كله دلاي فتحي كله تزيكون حد خفال EPDP تأكل مستي سرعة تدناقات أيو زياداتهم مراحتي جنا أبو حزبهم ولدهم زي فلتو مس حزبهم كسرعوا زي دليو تعبتين يعتات ويكا ببدل زحطوتو اندابله حدا خفال زي كالعالم يزارب علو يزارب نيرو حجي حطو يكن أبناي ودباتيو حجي زن بوتان جزين سينن زي كونا ربع زبن زحالفه ودبات عنصاب سرحة النفا أبكال نقرات وصعا زي تخاءلن بتزلو ونعقم مالتيو وقاداتو انكو بايتوز نبري دحر حاموشت عامت تساقيو خمز موت زي حاو حمام بلو نريو لنا حجي اذن تسفاز غلصا ودبات نيخينيا خيدن ناب مدرخ تسويعن كيدن يلو دلاي فتحي حاده تسفا ويلو تخقبر تخوينو بيناي ملكيو بيناي سقومتي نقي مثل زخدايو الكا ترداني ابدي بتحدنا حتى مايك فري ثانك يو اوكي بدون فتح لك هذا بدون فتحي كم زاد صبوق نكيد احنا صحفات ريخهم ناي سمر بصحفات له وانا خيد كم انا مسيده قارص بزياده قتل بدون فتح لك هذا يلا اوكي كم حاوي كم سبب حاوي يلا هذا يا مايك نعاخا ثانك يو مرحبا ثانك يو جود جوب سلام قشنا سلام روم كلهم قبل على تحتي سلامات انا سنتاي كحد دليل اللغسي زي قليل نجر يكون انه تزعابي نجر انا كم صقا يدا حسبو زيت الردادا ابستفال على غزي زيت الرخب نبر اكلات اب حد خونكا اب حد ربي زخ زارب كلها كوز عبي معباله يلني دبلو
كوفيل كامردا بزح نغريخا كبمعدو كوفيل كاي تعبي حجي انت اي كبل دلي انا دلخو اتي اخيبا مغبارو درغانا 3 4 ورحي مقربات نيركم حجي نتم ابالاتكم مسرتات نهزبن نمنتا يقم دي تحبروا نيركم حجي ولاتم ابالاتي بزح تقاومو كاب استفلالي بوتاتات بغفاديو ولا بقنعناديو بستفلالي ابلعلي تقبر اخيبا يورد نيرو حجي ولا نتم ابالاتكم ولا نت حزبس نمنتا زي تገልጸ كمستر تعقيبو امچرشا دما نحزبي كيتردو ማለት ተገሊጹ ማለት እዩ ስኻትኩም ከም አባላት ባይቶ መጠንሲ ተፈልይኹም ክትከዱ ከለኹም ከይገለጽኩም እስኪ ዝቁርብ ተይዶ ኣይሰሓብን ቴንክ ዩ ማይክ ንዓኻ ክቡር ጋሻና اوكي اسمع له هذا هو قداميتي ما اعرف حتى خبر حاول يقربها بزعباتي مالسي تسفا زغرصو دباتهم دليتي فتحسي تسفا خجبر ولد سلاسي مثلا خبر حاول ولد سلاسي مثلني قومي مش هو حجي اولا قال شي كبر حاول تسفا مقراط يلن مدخام على حساب دكم حساب مش تاشمون دي كل جزء تقاسي زموزلي كايدينيو الدغام لا هتكازي هونس اداغام صنحكان دي حساب تداخم حساب تحيل قال دين كل جزء تاشق حسكايا هتقصل ماسي كايا يتهبل بفلاي حزباوي غداي حزباوي حتى زلعله اي تسفا قرص اي غبوني سلاز تسفا قرص ودبات يلو انده انا اي دونت نو زلو اي مثلا جنبار زحنت اي نحو تسفا خبطو قرص ودبات اي كونل مالتي غنا اذا قال سيزين قدمت خيد بو خبل خغبر زغبو خغبري مالتي ግን እንታይ መሲልካቲ انا ህዝቢ ከዓስሎ አለው እዚ ቃልሲ እቲ ጸገም ዘሎ አበይ አኼባ ትገብር ንኣብነት ኣብዚ ምጫካ ክእላት ሓደ ማለት ብዙ አኼባታት ኔላ ኢትዮጵያ ንገብር ካብ ኣብ መቀለ ንገብር ኣብ ዓዲግራት ንገብር ኣብ ሑመራ ንገብር ተፈላለዩ ፖለቲካዊ ድባት ኣብ አዲስ አበባ ንገብር ኣብ ደብረ ዘይት ንገብር ኣብ አዋሳ ኩሉ ቦታታት ማለት ቦታ አበይ ትገብሮ ኣይኮነን እስኻ ኣብቲ ትገብሮ አኼባታት ነቲ ክትገብሮ ትኽእል ጉዳያት ብንጹር ኣስፊርካ ትኸይድ ንዑኸ ኣብ ምትግባሩ ኸ ንዑኸ ተተግብር ዲኻ ዝብል ሕቶ እዩ ዝለዓል ስለዚ ቦታ ኮነንቲ ወሳኒ ናትካ ድሌትን ባህግን ስለ ዝኾነ ኣነ መስለኒ እቲ ደላይ ፍትሒ ተስፋ ክገብር ምእንትን ኣወለን እምነት ኣብቲ ፍትሓዊ ዕላማ ናይቲ ቃልሲ ቀዳምነት እምነት ከሎ እምነት ምስ ሃሎ ብተፈላለዩ ኣገባባት ናቱ ሃገራዊ እጃም አበርክቶ ከበርክት አለው زي سرع قالسي اي عوتيني باي زوي كل جزء زي كفوت زي نغبرو حساب ምናልባት ምስ ኩሉ አኽብሮተይን ሓኹም ምስ ኩሉ አኽብሮተይን ነዚ ኣብዚ ሩምዝ ዝግበር ናይ ሓሳብ ምልውዋጥ ርእይቶም ምቅራብ ሜድያ ካብ ሜድያ ሓሊፉ ካልእ ክኸውን ኣይክእልን ብዙሕ በዚ ስመሩም ብዙሕ ተገብረሎ ንኣብነት እዚ ናይ ጀኔቫ እንታይ ሽሙ ሰላማዊ ሰልፊ ዲ ካልእ ንዑልታ ኣመሰለ ካምፔን ካብዚ ተበጊሱ ይኸይድ ግን ዝያዳ እቲ ስሩዕ ቃልሲ ክትገብር ክትካይድ ከለኻ ነቲ ፀላኢኻ እውን ቀልጢፍካ ተጥቅዖ ነቲ ፀገሙን ብቅልጡፍ ትፈትሖ ትኽእል ኢኻ ማለት እዩ ስለዚ ኣነ መስለኒ እቲ ክበሃል ዝኽእል ክስታት ድሓን ይትረፈና ኣብ እከለ ነቲ ስርዓት ይቐርብ ሓደ ነዚ ብልዩ ሓደ መሰረታዊ ለውጢ ይደሊ ሓደ ነሎ ፅገና ይደሊ ዶ ገለገለ ዝበሃል ከምዚ ቅድሚ ሕጂ ሓውና ክቡር ሓውና ድሓኖም ዝበሎ ፀፀርና ንደርቢ ነፍሲ ወከፍ እታ ዝኽእላ እንተገይሩ እዚ ቃልሲ እዚ ንቅድሚት ከብል ግን ናይቲ ካልእ ምርጫታት ከዓ እንዳኽበርና ማለት እዩ ንሕና ንኣብነት ከም ግንባር ሃገራዊ ድሕነት ሱር ነቀል ዝኾነ መሰረታዊ ለውጢ ኣብ ኤርትራ ከይድ ኩሉ ኣገባብ ቃልሲ ከነካይድ ዝብል ነቕ ዘይንብለሉ ዕላማ ኣለና ካልእ ርእይቶ ኣለዎ ግን ንሕና እዚ ኣገባብ እምበሪ እቲ ዕላማና ኩላህና ዴሞክራሲያዊ ሃገር
كله بحبار تسانيو بمعرنت بفتحي زنبر الله هاجر نمهنات جن እዚህ ዕላማ ናይ ኩላና አበጋባባትና ግን ክንፋላለይና ብርግጽ ሰብካ ሰብ ዓቕሙ እዩ ዝገብር ኣብ ቃልሲ ዓግበታቱ የብል ስለዚህ ካብኡ ንገብሮ ጉዳይ ብልናል ማለት ኢና ንሕና ከምኡ ስለ ዝበልና ቶም ካልኦት ካል ኣጋባብ ናይ ቃልሲ ኢና ንኽተል ስለ ዝበሉና ግን ኣይንተፋነንን ኢና ኣብ ፀገማት ምስኦም ኣይንኣቱና ምክንያቱ እቲ ቀዳማይ ግርጭትና ምስቲ ዲክታቶርያዊ ስርዓት ንዕኡ ንኣሊ ኩሉ ሃገራዊ ዓቕምታትና بتفعل أجاباته على السوق كنت نفوقن حلافنتنا كلها هنا إمالتي كبر حاو كم سب زبالكايو مساحة ميت خميس مع من رخابنا إرفان تجايو مهناتو كوفيلنا تجمعنا بترابيزة هم فتح هم كنبال زين هنا حلافنتي سلازي كم بهلون كنتريو زلنا أيو قدم حجسي قدم بزي برتاو قالسي جزي درهونو قويدو تانكي سيردو غلغيردو لو مخمز غيرنا دابلكا يو اتي بوليتيكا من لعنيرو لو مجن هزباوي نقحات هزباوي رئيتو زخبرلو نناتكا حسابات تقربلو مهين تباللو مدرخ جاءتا نعنا زيادة كنسر حلا زقبعنا قمت زبالكا قد ما أخيبا مقباركم أبالاتكم لمنتاي يتحبرون زبل ببي قبابون لناتو قباب اللوتي بوليتيكا وحيلتات التحابابرون شمون أنا أب بوتاني تنكالوت كوينة من اللي سيغنيتي أبالنا نحنا زملكت جن بوحلو اتي أخيباتات خيد مهلاو اتي لأخيبان خيد مسلنا دحريو خاوت سيدنا يتا أخيبا زي نيريلو يحبرنا تقبالو مالتي كما حليفو جن حجي من البات نتي نتوم ودبات ببو ودبهم حتى تلو قدايو جن كأزي 5 عينات أخيباتات ناي هزبي قداي سلازخوني قلوص أخيباتات كأسلازخوني بتيز توابي مجلسي بتيز توابي ديكلاريشن مالتي نيروبي ديكلاريشن زبال ولا بعد سبا ولا بدبر زيت نكايدو نبرنا أبتي مجلسيتاتو نجلس انديو جنكا نفس وكف أكال أبتي بوليتيكاوي ودباتن سلفتاتن نناتو عمامات الله تي زيتن للزبن كل جزء تي بوليتيكاو مريحنت يكايدو بب جزيو كابتي مسمر نيتي حفش أو مسمر نيتي بوليتيكاو حيل انت زي واتيو ناتو ناي مالتي ندا تغاير مس مدرخ ندا ما شاشة خناتاتو سرحلو تي بوليتيكاوي مريحنت ايو مالتيو دحيرو أجابات أب زجبرو سمينارات ودباو سمينارات ديو أب جبايتاتو أب تي ناي مريحنت أخواتات كأس أب صاباتو يقرب كم زيتي أجابات زخيد جن تا قداسيت نت زبالكاتي زتي كم زتي بتعمي تبقيو تأجايو سوزي كل جزء عموجي إسرائيل زتين بالزبن كله ندافع فعلو لنا ودي الله ما يفري متن حتتات مجلسين كون تسوى جبر اوكي سمعنا هنا اوكي بعد عن مسخ غشانا تسيلا انا حسر ولا حتى حنتي انت حتى الدلي كاب جبا نسبا غمبارن وصاي او ساكبا قال نيردو زمالت نيو جنريشن او نيردو قالي ابتي نصوم زحابولو ኮመንት ኢንተርቪው ዝገበርዎ አካላት እንታይ ርእይቶ ኣለካ ኣብቲ ንሶም ዝሃብዎ ኢንተርቪው ኣብቲ ዝሃብዎ ናይ ቢኤ ይኹን ኣብ ሬድዮ መድረክ ይኹን እንታይ ኮመንት ኣለካ እዚአን ናተይ ሕቶ ማይክና يا اللغة سمعون لغة منه ملكت سكاكبر له يا اوكي هاي يسمعون لغة مثلني يا مالت إريتيت قبل كايدلني بتاعي نمنتها إثيوبيا دي تقبرت بالحطو عبد الله نحن قبرن نخلي ناس ملسي كونتن مس أخبروت أتو نقاش
ماسي اب ኢትዮጵያ ድሕግዞ ዝነበርኩ ሓወይሲ ሰበይቲ ብኡ ኮላ ኣብ ናይሮቢ ከይደ ክምርዓወይ እንተይልንስ ንምንታይ ኣብድላይ ድምርዓው እንተይልንስ መልሲ ኮነትን ንምንታይ ማሲ ዕንቅፋት ካብ ኢትዮጵያ ነይሩ ድዩ ኣይነበረን እስኹም ድበዝሑ ብኡ ከለኹም ንምንታይ ኣብዚ ዝግበሮ ደይበልኩሞም ወላ መድረኽ ኣነ ባይዘወይ ደጋፊየ ከምቲ ዝበልካዮ ንባይቶ መመላእታ እምበር መተካእታ ኣይኮነን ዝበልካዮ ይድግፎየ ግን እሳሲ ዓገብኩን በታ መልስኻ ነጋሽ ዓወይ ስለዚ هو ኣብላይኩም ትገብርዎ ትኽእሉ ኢኹም ፍሉጥ ነው መልስ ዘድሊ ኣይኮነን ግን ኢትዮጵያ ደይ ተገብሮ ዝበዝሑ ብኡ ከለኹም ዝያዳ መልሲ ምክንያቱ ብዙሕ ሰብ ዝሓተላ ዘሎ ኣነ ብኩልከይ ጠቕምካ ራይት ኣይግድሸኒ ኣብ ዝኾነ ይኹን ጥራሕ ደረብሕ ንህዝብና ዘድሕን ይኹን ስለዚ እሳ አይ ሆፕ ኢሪቴት ኣይትገብረካ እንትኾን ተሓተ እሳ መልሰለይ ማይክ ፍሪ اوكي الله اسمع الله اوكي قداميتي ني كور حولالا تا ካብ ጀብሃን ህዝባዊ ግንባርን ካብኡ ማስ ሓድሽ ወለዶ ካብ ወፃኢ ነይሩ ዶ ገለ ዝብል ምናልባት ኣብቶም ገለ መፅናዕቲ ሓሳብ ዘቕረቡ ገለ ነይሮም ክኾኑ ክእሉ እቲ ፖለቲካዊ ሓይልታት ግን ዳርጋ በዚ ካብዚ ኣካላት ዝነበረ እዩ እቲቶም 11 ውድባት እዞም ውድባት እዚኣቶም እዩ ከምቲ ዝበልኩኻ መብዛሕትኡ እቲ ገለ እቲ እስላማዊ ሰልፍታት እቲ ካልእ እውን ፌደራላዊ ምንቅስቃስቶም ካልኦት ምናልባት እንታይ እሞ ክብል ኣብቲ ኤርትራውያን መብዛሕቶም ኣብዚ ክልተ ተመክሮ ዝነበሩ እዮም ግን ወፃኢ ካብኡ ነበሩ ኣይነበሩ ክብል የደሊ ካብ ናይ ጀብሃን ህዝባዊ ግንባርን ኣካላት ዝነበሩ እዮም ብዛዕት ኢንተርቪታት እንታይ ርእይቶ ኣለካ ኣብ ተፈላለየ ኢንተርቪው ናተይ ርእይቶ ናተይ ትዕዝብቲ ክህልዎ ኣብቲ ኣነ ዝገብሮ ዋላ ኣባላት መሪሕነተይ ዝገብሮ ከምኡ ክህልዎም ይኽእል እዩ ላኪን ኣነ እቲ ዝያዳ ንዓይሎሚ እቲ ቀንዲ ኣጀንዳ ኣብዚ ኢንተርቪታት ሶም ዝገብርዎ ብዛዕባኡ ርእይቶን ናተይ ትንተናን ናተይ ክሳይ ክቅርብ ዘይኮነ ብዛዕት ውፅኢት ናይቲ ኣኼባ ናይሮቢ እንዲሁ ኣብኡ ተባህለ ኣብኡ ተገብረ ክገልፅ ፀኒሐ እሞ እቶም ዋናታት ኢትዮጵያን ንዖም ዘይቆጠሲ ንምንታይ ነቲ ኤርትራዊ ዝገርሞን ዝተሓሳስቦን ዘሎ ዛቱ ኣነ ይገርመኒ ንብሓቂ ዝገርመኒ ኣነ ኢትዮጵያውያን ንምንታይ ኣብ ኣኼባ ወፃኢ ካብ ዓድና ጌርኩሞ ዝብል ዘረባ ኣነ ካብኦም ኣይሰማዕኩን እቲ ዝገርም ግን እቲ ኤርትራዊ ያኒ ከምዚ ንጉሳዊ ክኸውን ካብቶም ንጉሳውያን ስድራ ቤት ንላዕሊ ንጉስ ክኸውን ምፍታን ኣይ ፅቡቕ ኣይኮነን ባህላ ኣነ ኢትዮጵያ ቀንዲ ሎሚ መናሃሪ ቃልስና ኣብኡ ንራኸበሉ ዘለና ቃልሲ እዩ እዚ ክንብል ከለና ግን ኣብ ዝተፈላለየ ቦታ ኤርትራውያን ንረኽበሉ ቦታ ክንራኸብ ኢና ክንራኸብ ይግባአና ስለዚ እዚ ማለት እቲ ኢትዮጵያ ትገብረልና ኣስተዋፅኦ ኢትዮጵያ ትገብረልና ሓገዝ ምስ ኢትዮጵያ ንደልዮ ስትራቴጂካዊ ዝምድናና ግን ፈፂሙ ኣይትንክፎን እዩ ክትንክፎ እውን ኣይግባእን እዩ ሱዳን ስበ ሎሚ ብዓዶም ክንንቀሳቐስ ዘይፍቀዱልና ምስ ሱዳን ፀገማ ይንደሊና ወላ ምስ ካልኦት ሃገራት ኣይንደሊና ማለት እዩ ኢትዮጵያ ብፍላይ ሕጂ እቲ መብዛሕትኡ ፖለቲካዊ ሓይልታት ቀንዲ ማእከላይ ቤት ፅሕፈት ናይ ባይቶና ኣብኡ ስለ ዘሎ ስለዚ ብጣዕሚ ብተገዳስነት ንሪኦ ቦታ እዩ እዚ ማለት ግን ኣብድላይና ንራኸብን ከማን ማለት ኣይኮን ነፃነትና ሕሉ እዩ ባይዘወይ እቲ ፖለቲካዊ ውሳኔና ብኢድና ስለ ዝኾነ ኣብ ተፈላለየ ቦታ ኤርትራውያን ተዓዲሞሙና ክንከይድን ክንራኸብን ኢና እዚኣ ከዓ ክትሕለወልና ንኣሕዋትና ኢትዮጵያውያን እውን ብንፅር ኢና ንብሎም እቲ ዝምድናና ግን ንዓና ኣገዳሲ ምስ ኢትዮጵያን ምስ መንግስቲ ኢትዮጵያን ምስ ህዝቢ ኢትዮጵያን ማለት እዩ ስለዚ ኣነ እንደ ተስፋ ገንብር ተመሊሶ ኸውን እቲ ሕፀ ናይ ሓውኻ መርዓን ከዓ እንሻ ላ ኣብ ዓድና ኸውን ትሕፀ ኣዲስ ኣበባ ኮይኑ ኣሎ ሞ ስመራ ኩነልና ትመርዓ ማይክ ፍሪ Okay, thank you Gashana. أنا مثلا next ناس حتى أودبكم أبتنا ناي فرانكفورت تساتف نيرمو
مستي ناي نيروبي مستي ناي فرانكفورت كتنጻጽሮ ከለኻ ኮምፔር ክትገብሮ ከለኻ ከመይ ርኢኻዮ ሓንቲ ታኻልእቲ ኮሽኔ ግን ሕጂ ኣብ ዝመለስካያ ሕቶ እያ ማለት እዩ ናይ ፖለቲካ ኣይኮነን ገሊልካሲ ኣብቲ ናይ ናይሮቢ ምግባርኩም ከምኡ እንተኮይኑ ዶክተር ኣሰፋው ዝሃባ ተዛረባ ዘረባ ድሕርቲ ሚቲንግ ዝሃቦ መግለፂ ከመይ ትሪኦ ኣብቲ ናይ ኢትዮጵያ ሰለስተ ኢንተረስት ኢና ንሕሉ እናትና ማለት ናይ ደለይቲ ፍትሒ ናይ ህግደፍን ናይ ክሳይን ኢሉ ናይ ኢትዮጵያ ኣብዚ ግን ናይ ክልተ ጥራሕ ይኸውን እቲ ኬር ዝገብርዎሲ ናይ ኣሚን እታ ህግደፍ ከመይ ኢንተረስቶም ኪፕ ክገብረሉም ከም ዝደለየ ኣይተረዳእነን ግን ኣብዚ ግን ናይ ክልተ ማለት ናይ ደለይቲ ፍትሕን ናይ ህግደፍን ጥራሕ ይኸውን እንታይ ዘስምዕ ኣብ ኢትዮጵያስ ኢድ ምትእስታው ስለ ዘለዎ እዩ ዘስምዕ ሕጂ እዚኣ ከመይ ትሪኣ ሶስት ሰን ክልተ እየን ኣኽታይ እቶ ሓደ ሓውና ኣብዚ ኣዶኖ ኤማርክ ሓትሩ ዶ ብፅሑፍ ዝሓትት ዘሎ ማይክ ተዛቤኒ ኢሉ ኦኬ ኖ ኦኬ ቴንክ ዩ ሞዴሎ ኦኬ ደጊመ ከመስግን ፈቱ ንኸላይ ግዜ መጽ ዘለኹ ናቲ ሕቶ እንታይ ምናልባሽ ካብቲ ዝቐረበ ሕቶ ኒ መድረኽሲ ብገበን ገለ ትብል ሕቶ ቀሪባ ነይራ እሞ ናይ መብዝሕትና ሕቶ ግን ከምኡ ኣይኮነን እስኪ በዚኣ ርአያ እሞ ትናትኩም ትዕዝብቲ ማለት እዩ ሕጂ እቲ መድረኽ ዘዳለዎ ኣኼባ ወይ እውን ንስኻትኩም ትገብሮ ቃልሲ ንህዝቢ ሓልዮት ዝገበረ እዩ ማለት ኣብ ህዝቢ ኤርትራ ቅልጡፍ ፍታሕ ንምምፃእ ማለት እዩ እዚ ናትና ሕቶ ከዓ እንታይ እዩ ኣብ መሪሕነት ህግደፍ ዝነበሩ ሰባት ናብ ህዝቢ ቀሪቦም ብዛዕባ እቲ ጉዕዙ ኣሰራርሓ ስርዓት ኢሳያስ ገሊጾም ዘይፈልጡ ኣብ ካልእ ምስ ኮሚሽን ኢንኳየሪ ይኹን ምስ ካልኦት ብዛዕባ እቲ ድኽመት ናይቲ ስርዓት ዘውርዶ ዘሎ ግፍዕታት ቀሪቦም ዘይገለጹ ሓለፍቲ ብኸመይ ገይሮም እዮም ኣሳለጥቲ ኮይኖም ክቐርቡ ክኢሎም ብኸመይ ገይሮም እዮም ነቶም ኣብ ቃልሲ ንነዊሕ ዓመታት ዝጸንሑ ደለይቲ ፍትሒ ኣካላት ከም ኣሳለጥቲ ኮይኖም ክቐርቡ ክኢሎም እዚኣ ሓንቲ ክትከውን ካላ ካልአይቲ ካብ ኢትዮጵያ ናብ ናይሮቢ መስገሪኡ ኢፒዲፒ ንምሕጓስ ድኾን ይኸውን ምክንያቱ ኢፒዲፒ ኣብቲ ዝሓለፈ ባይቶ ንኽኣቱ ጠንቂ ካብ ዝጠቐሱ ሓደ ኣብ ኢትዮጵያ ክንእከብ የብልናን ዝብል እዩ ሕጂ ኢፒዲፒ ንኽመጽእ ተባሂሉ ድኸውን ምስቲ ባይቶ ንምቅርራብ ኣብ ናይሮቢ ተገይሩ ናትካ ራእያ ተገለጽካኒ ኣመስግን ቴንክ ዩ اوكي اتا قدامي تحطو باي قربت فرانكفورت تساتفكم نيركم نيروبي كليتيو شي انتاي تناصاصرو ገለዝብል ምናልባት አጀንዳና ስለዚህ ኮነ ግን በሐጽሩ ቲ ወርክሾፕ ይነሩ ቲ ዓደምቶ ከዓ ወጻተኛታት ጀርመናውያን እዮም ሓደ ኢንስቲትዩት ይዓዲሞ ማለት እዩ ስለዚህ ከም ወርክሾፕ ነናት ሪኢቶ ቅሪብካ ግድን ኣይኮነን ብሓደ ናይ ሓባራዊ ሪኢቶ ትወፃሉ ግን ኣብ ተፈላለየ ጉዳያት ዝቐረበ ኣጀንዳ ውሕጂ እውን ከምኡ ኣብ ተፈላለየ ወርክሾፕ ኣሎ እሱ እቲ ናይ ፍራንክፎርት እውን ክወፅእ እቲ ናይ ናይሮቢ ግን ዳሕራይ ናይ ፍራንክፎርት ውሱናት ሓሙሽተ ውድባትን ገለ ክልተ በርገሻ ማሕበራት ገለ ከም ውልቀ ሰባት ከም ተዓዘብቲ ወይ ውልቀ ሰባት ተሳተፉ እዩ ነይሩ كمون كلتين قال سلسة سلفين جرمن انتتي نايروبي جن عدمتو إرسايان تم تساتفتو إرسايان كا تم كلهم زوالكم عسرت شعات تدخلوا والدبات تساتفوا مو نيرماتي سيتي فلليو أبتي من البات جنا أب مبجاز اللو تدي كوينو كيتكا بجلي نحبار وسانيتات نحبار رئيسات كتبت حلو زلكا إذا ورك شوب جن كأيادي ون أي كونن مالتي ون فرانكفورت مالتي قالوا بزعتي دكتور أسفاو زبلو زناتو ميزاني أنا نعاين كتن أنا جن أبو خيط كله تي قداي أنا جي ولا تون قالوا تقدمات سمع الله هنا أوكي أنا لا مالتي سو سب كم يريو ጉዳይ ግን ንሕና እቲ ዘተ ኣብ መንጎ ኤርትራውያን ይነይሩ ስለዚ ነቲ ስርዓት ከመይ ጌርና ንዓልዮ
ዝብል ነይሩ ፀገማት ከጋጥም ከሎ ምናልባት ኣብቲ ኣኼባ ኣብ ርእቶታት ህልሊ ባዕልና ንፈትሖ ነርና ብርግፅ ግን ከዓ እቲ ቀንዲ ንሓና ዘበለና ብኡ ኣዲስ ኣበባ እውን ክንራኸብ ይከኣል ነይሩ እኳ እዩ ብኣዲስ ኣበባ ባይዘወይ ብዙሕ ኣኼባታት እዩ ዝኸይድ ሽዑ ኣብኡ ምስከድና ኣብ መንጎቲ ፖለቲካዊ ሓይልታት ኣኼባታት ርክባት ብቐፃሊ እዩ ዘሎ ማለት እዩ ስለዚ ቅድሚኡን ድሕሪኡን እቲ ኣኼባታትና ይቕፅል ኣሎ ሎሚ ኣብ ናይሮቢ ስለተሳተፍና እቲ ኣኼባታት ጠጠኢሉ ኣይኮነን ንርእሶም መድረክ እውን ነቲ ፖለቲካዊ ሓይልታት ኣብ ኣዲስ ኣበባ ብዙሕ ግዜ እዮም ዝረኽብዎ ይራኸብዎ እዮም ማለት እዩ ስለዚ ከም መደብ እውን ከምኡታት ከም ዘሎ ሓበሬታ ኣለኒ ብሕጂ እውን እቲኦም መድረክ ማለት እዩ እዚ ኣነቲ ናይ እንታይ ዝበሃል ምምኻራዊ ዋዕላ ናይ ናይሮቢ እዚ ሕጂ ዋንነቱ ናይ ኩሉ እቲ ተሳተፈ ናይ 11 ውድባትን መድረክን ሓዊስካ 12 ሸነኻት ናቶም ዋንነት እዩ ሕጂ ስለዚ ንቅድሚት ከጓዕዝዎ ንቅድሚት ክኸይድ ከዓ ናቶም ሓላፍነት እዩ ማለት እዩ ካብኡ ሓሊፉ ግን ዶክተር ኣሰፋው ዝበሎ ንዕኡን ንመድረክን ይምልከት ብዛዕባ ርእቶናን ገምጋምናን ከዓ ናህና ሕጂ ኣነ ይገልፆ ኣለኹ ኣብ ሬድዮና ገሊፅና ተኻሊ ፖለቲካዊ ውድባቱ ናብ መግለፂታቱ ገሊፅዎ ክኸውን ይኽእል ስለዚ ከምኡ ዝበሃል ኣነ ንዓና ዝምልከት ኣይኮነን ናቱ ርእቶ እዩ እሱ ከመይ ርእይዎ እቲ ኣኼባ ወይ ከመይ መዚንዎን ዶክተር ኣሰፋው ዝምልከት እዩ ማለት እዩ ካልእ ብዛዕባ እቲ ክቡር ሓውና እምነት ዝበሎ እቲ ኦኬ እቲ ብገበን ዘይኮነሲ ንኣብነት ኣብ ስርዓት ነይሮም ሲ ብዛዕት ስርዓት ዘይተዛረቡ ብዛዕት ስርዓት ዝኾነ መግለፂ ዘየቕረቡ ሕጂ ከመይ ገይሮም እዮም እሞ መሳለጥቲ ኣሳለጥቲ ክኾኑ ይኽእሉ ዝብል ኣብቲ ዝቐርበልና ዕድሜታት ኣብቲ ምሳና ዝገብርዎ ርክባት ኣብቲ ልዕሊ ስርዓት ንጹር መርገፅ እቲ ዘለዎም ዓወታት ነቲ ቃልሲ ኣብ ምድንፋዕ ነቲ ቃልሲ ኣብ ምፍፋይ ከበርክቱ ድልዋት ምዃኖም ይገልጹ ነይሮም እሱ ንዓና ዘገድስ ካልኣይ ነገር ከዓ ተራኺብካ ሕጂ እውን ኣብዝን ኣብ ውዱእ ነገር በፂሕና እውን ኣይበልናዮም ኣብቲ ነቕርቦ መግለፂታት ግን ክርአ እዩ ማለት እዩ ክሳብ ክንደይ እሳቶም ኣብቲ መስመር ናይትዮም ደለይቲ ፍትሒ ኣካሉ ኮይኖም ክቃለሱ ነቲ ለውጢ ክሰርሑ ምዃኖም እዚ ኣብ መስርሕ ዝረአ ጉዳይ እንተዘይኮይኑ ቅድሚ ሕጂ እውን ይመፁና ነይሮም እንዲኦም በዓል ኣምባሳደር ዓብደላ ኣምባሳደር ኣድሓኖም ካልኦት ብዙሓት ተሳቲፎም ኣካል ናይቲ ቃልሲ ኮይኖም በዓል መስፍን ሓጎስ ካልኦት ብዙሓት ኣብቲ ምስ ስርዓት ነበሩ ኣብቲ ቃልሲ ኣካሉ ኮይኖም ሕጂዛቱ ካብቶም ገሊኦም ካብቶም ዕዱማት ነይሮም ማለት እዩ ከም ተቃውሞ ደንበሲ እንታይ ትገብሩ ኣለኹም ተባሂሎም ማለት እዩ ስለዚ ሲ ኣነ መስለኒ ኣብ መስርሕ ንሪኦ ጉዳያት እንዲ ክኸውን ሕጂ ቀልጢፍና ታዊቕና ፍርድታት ተዘይሃብና እቲ ዝሓሸ እዩ እንተዘይኮይኑ እቲ ድኽመታት ንሕና ሎሚ ክዕድመና ዝኽእል هو محمد نور أحمدون كعدمنا لومي زسالتنا زبلنا زي كونه إتي عقمتات الله إتي تسقم كل جزء أبتي تقاوم دم بعباناي أنا نقابلت إتي عب عواساسي ترخ به عقات عمي عبي عدل كلمي واب أكنيرو دحراي أب عواسات تخايدة جبائسي أزيو نزي إرساوي عبيت شقمتات نقدميت سون صبوق تسلاسين صبوق كيدون يرتقون يزغلوا أخيباتات من الباتون أي مدلين نيرو بحالا يعني قمتي تسقم انتاي خوين كل جزء تعنكف دو متشم قلت ترخبيل كامل يسكا نتنفسخا حق يسكا نقدميت شقملو أقبال تريقي كاب ذاتا حليفو كال أي تبلين قل انت دعا لبي سب عبياتي هقراوي امام هقراوي علاماتها تقدموا انت سب نعوري ومن البات زون حاجه حقازي كون يزبل بيتو يزلني متى ما بمسرح الرياض مالتي ስለዚህ ብዛዕባቲ አዲስ አበባ ናይሮቢ ምግባሩ ግን ኢፒዲፒ ኒ ሕጓስ ተባሂሉ ዲገለ ተባለ ባይዘወይ
እዚህ አቡ ተሳተፈ ውድባትን ኢፒዲፒን ንዓመታት ኩሉ ግዜ ዳርጋ 6-7 ወርሒ ዓመት ዝወሰደ ዘተ መንጎኦም ነይሩ ኣብ ኣዲስ ኣበባ ይኸይድ ነይሩ ኩሉ እቲ ኣኼባታት ኣብ ኣዲስ ኣበባ ተኻይዱ ዳርጋ ኣብ ገለ ውፅኢታት ተበፂሑ ዳርጋ መደምደምታ ምስ በፅሐ እውን ዘይምርዳእት መፅኡ ተዘይኮይኑ ፀገም የብሎምን ኣብኡ በኣዲስ ኣበባ ቤት ፅሕፈት ኣለዎም ኢፒዲፒ ኣኼባታቶም ኣብኡ ገብሩ ምስ ውድባት ኣብኡ ይራኸቡ ስለዚ ምናልባት ንኢፒዲፒ ክሐግሱ ዶ ገለ ዝበሃል እዚ ምስቲ ኩንነትን ምስቲ ወድዕነት ዘይከይድ ነገር እዩ ምክንያቱ እዚ ፖለቲካዊ ሓይልታት ኣለኹ ዶ ስማዕ ኣለኹ هو اتي مسي بي دي بي سي دي زخيد ركبات كل جزيه نبومبرات اخيباتات تباهيلو نوح على بزح اخيباتات التخايده كاب جيون هوتيل جميرو مالتيو بعدمناي منغسي ايثيوبيا بحيرو خيدو بزح وراءتي حبارات صديقو كما يجرو بحبار زي كلا هاغراو غباي كاتو سامعو نيرو مچرشا انت كل جزء زركب ابزيني اسرار اخيباتاتنا اب زي مرزا تبصحو زون تزتگين كل جزء الله ماتي سلازي نخال تزي كوينو ني اي بي دي بي حقوسو زبل زي ايكون الماتي مسي بي دي بي مبزعت جزء باب اديس ابا دغون الراخبينا جن اب اديس ابا يتركبات زخيد نيروتنا يا بومبرات اخيباتات مليسين كونت سوا قبل مايك فري السلام عليكم ورحمة الله وبركاته جزانا لعلي تحتي استويت نرسوز عبيتي ناشتو كم حاجة سنة ولكم هم كعب سلام مزاخة حبيبي نقش ناتي كومبليت بالي مثلا زي حتى كاد بزح سلام وسيدات اللي وخالقت كمان وسيدة ملئم أنا حتى كازي دلسي اتمخاتكم أنا يدقفوا إيه ولا أنت مش الشيطان كمان أبزاق زي كعراء دليل مساخون كفلت أكون دليل تيلك كوف كتبل إتي حد استبن أدمت دي ديمقراسي أسرار راحة كن أمنا لنا مسألة 5 فتوى خان كوفيلك تعجبك تقول عجبك كان كا ورينا عرض أكتافك تبلو زي ولا حنتي كون تدي تعمكم كوفيلكم ما يقصلكم ويكت غيركم مساخهم يا أمين جن سلا تي خناتات دبل تمصوعهم اس اوكي تراي زي ام سبا زي اتمسي مصوعهم انتي امبريشن كبقوا وسيتكم بيجيقوم كي يؤمنوا ديوم مز سرعات كوينم ابز بصحتو دلا ارفال زبصحو سلازخونو يصح نغوها اف فتحوت اريترا قريبهم كقربو و دليت قالوهم ديو يؤمنوا ديوم بتجيقوم زي قرب تبرح كنا نتهزب كمان كبر هالو يخيل مناتس قاحجي يقرد بليلن زم تصوعوا كلهم بحلفي بزعبوا نيجاتيف تزاريبهم ما يفلطون يوم حلف حالفهم كان او تاون ناتو يلم كي كواها حلو دفتنو سلازخونو افتي اخباهم انتي قرب أبوليجايز نهزب خما تجبرها خمتم دنبة تقاومو زخل عدمه ما بدقة كحلف دبلة بسن كزي أمين كم ميدات حزم سقع ناس النسنا يعدي نزين من إسي خب دسا أنا خمان إزي أمس لد مرحد فلت أم زنبري من إزي أتمسي قرب إيه دي اكستايد انتاي أستايات هالوم كقربو هنا بحقسي قربات ديوم بيجيجو أمي أمين ديوم إزي أن أفتوشتكم كم توسيتكم ويجلن تاي تزاربهم مساقم يعني حنت اختبرها لي دلي خالي اتخاء صباح نقول أمس أيتي جبا أخي نخاطو ريد ديوم أتي ما أخا أبوليجايز نهزب خجوبر ديوم نبايتون تجيرهم كون تهزب جيرهم مالتيو سلزي تي كنديت أمانة بيجيجو أمي أمونو زي أختبرها لنا فلت نزمن إسيك أخبر هالو يدلي أنا بعد كر نفسي جميرة مناتو أمونغو ذنب تأمون أمونغو زياتهم اتمن الشيء يتفعلوا نايك أعساز ملء جلد ملء نزيهم كمرحس للدرئي نتم قال أسل ديفلت أمي ما نزيد ما هاتي خمس أتون كفيلكم ببالهم
نت منسي أو انتاويو حد ناي ديمقراطي ستيب أريخمو إذا تصبقيو أنا زي دقفو بتي ساسفاكم كنت وصاخم من كمان ساسفاي كوين اللغو جن سقع كنديو نايزيهم علامة كقصلو خمزي دو يخدوا دلوس مستي باك جراوند ناتهم كمي جيركات مزنو إزياء أبرها اللي أتصبك نجاش حوي الحمد لله على السلامة وقعدوا مسخها هابي نير نعهان صدرها كلهم أتمنى لك كل التوفيق في كل عملك وخطوتك شكرا هلو يسمع له هدو هلو يسمع له هدو اوكي تبو انت كتب سمع كان هذا حق زحق سنسي اتي حلف تاريخنا نحنا نفتح ندات قالسنا كنشقم زي ما خالينا فتشنا اتسرع عدما وانجلنا عناون كنسو كنودو كالنا حمقناتن طبتنا نعو ططو زبلو كله فندا سرحس سقع حج زنبرو زلو مقمقامكم كا ناي بحقي اذا كله قمقمكم حدا سقامكم ندامسكمكم حج خي نزم ارتراويان كنسم እዚኦም ዝጠርነፎ እዚኦም ዘበልዎ እንዳበልና ንደቂ ኤርትራ ክንፈታት ከነወንጅሎምን ነቲ ዝገብሮ ከዓ ከነዕንቅፎምን ወይ ከዓ ፍቃድ ክንቦምን ክንከልኦምን ንኽእል ዲና ነዞም ከምዚ ሓደ ኤርትራዊ ክቃለስ ንዝበለሲ ምስ ኢሳያስ እምበር ምስ ሓደ እምበር ከም ወነንቲ ኮይና ንዓቶም ኣይግብኦምን እዚ ዓይነቱ ዘረባታት ንሰምዕን ይቕፅልን ከኣሎ نزم عينت كم زي مثلا خابت زلوا جيجا نخرم انت عينت تمرت تبهم مغنياتو حادي اتراون حادي اتراون فوق اللي كل كحتى ونا يكلني كقاله نزبله زغل كل خمسه لا اذا امن اذا كم زي عينت فلاليتن ابشكر زنبرنا زلو حدا عنقفات كتزعب عنقفات زي كون يسمع عنه الله انا نزي كم عينت تمرت تبلنا اتجاجا اساس راح يكون الناس تطوز بلوز زلو زت حساس بازين سلازي كابزي كنوثق انتاي تمرت تبنا خبر حاو ودي لهم اوكي سمع الله هذا ولا تحوات اوكي قداميتي كبرت حفتي نهداوية خميل لخي ان شاء الله كل سنة طيبة سنة خير وبركة ان شاء الله تزبل كي هم أبتوا توجي ولا من الشيطان أين راهب ذي كونه إن شاء الله من الشيطان سين الراهبن مغنياتو اتي إرتراوي ولا تفعل لي توتات تهلو متشم بفلاي نزل سرعة ذيك إلا لو يلخصاب زعجبه كنا الراخب كل جديد خن الزاته نيجدنا هنا النساء ما جنت رخكم جزار سوت سبوي مالتي حتى تا تقريب كي نحنا في نيروبي أخيبا بايزوي بتفردي يكون ماشيس خاتكم كم زي تديركم كم زي سكي جيجاتاتكم تؤمنوا ديهم جلدو زبل قدات أي نبرن أفتي لأنه نوي حوارح كيدو مستقلوا بوليتيكا حاجات يراقبوا نيروميوم دارجا كمتي نحنا نغربو ميزانات بفلاي ون إرترا أبأزيو هتوت كلها تركب على بزي مدرخ زي سلازي شي ناي مدحنا مسرح كقالات فالو إذا تقاومو دنبه انتا ايتي أدكيمو زلو انتا يخي قبري كأل زبل لحراي ماسي مجنان قال زي كونه جن دبلوماسياوي أفلوتون زمدناتاتن قالن صنحهم أكلات ولا أقول له مالتي سلازي أبتي زغورو ركبات قال حبريتاتات نيروم كخون يخل إيو وكلهم كأقدنيو مالتي من البات السخا قال السخا زيادة تمكرون أبتي هزباو مداي أفلوتون لو كاهلو أبقل مداياتون زيادة ساتهم زفلت ونقرون كل خيري قال معنا بمسرته وفلا بتزلع على صفحنا يسرعت نبره نزي حزبي إرترا في كل جزء بمرقصاته بقال لي لو كان خبر يخيلي جن تتجبرسي ريتان حزب حتتمو جن تي عقد داسخا اب قلن حزب خوينو نلوطي بتوفاينت بكل عقبتاته قالسون
ኣገዳስነት ኣለዎ ማለት እዩ ስለዚ ሲ ዳሕራይ ጉዳይ ኣብ ሕጊ ይቀርብን ግን እቲ ዴሞክራሲያዊ ስርዓት ነቕሞ ይትረፍዶ ኣብቲ ስልጣን ኮይኖም ምናልባት እዚን ፈፂሞም ዝበሃሉ ዋላ ኣብ ወፃኢ ካብቲ ስልጣን ነበሩ ዋላ ተቃወምቲና ንብል ከማን ኣብ ልዕሊ ህዝቢ ዝገበርናዮ ጌጋታት እንተሎ ፅባሕ ንጎ እቲ ዴሞክራሲያዊ ስርዓት ዘቆሞ ስልጣን ማለሲ እንታይ ዝበሃል ሓጋጊ ፈራዲ ፈጻሚ ኣካል ዘለዎ ዴሞክራሲያዊ ስርዓት ምስ ቆምና ኩሉ ትሕቲ ሕጊ እዩ ክነብር ስለዚ ተሓታቲ ክኸውን እዩ ማለት እዩ ንሳቶም ኣካል ነይቲ ህዝቢ ኤርትራ ስለ ዝኾኑ ካብ ሕግን ካብ ክሳን ከምልጡ ኣይኮኑን ከምቶም ኩላህና ነናና ጉድለትን ነናና ፀገምን እንተለና ማለት እዩ ስለዚ ባይዘወይ ሓንቲ ነገር ኩላህና ክትርዳእና ዘለዋ ካልኣይቲ ማዕለሽ ጣዕሳ ምስ በለሲ እንተኢሎም እዮም ንህዝቢ ከድሕኑ ዝበሃል ወላሂ እኽቲ ናዳውያ ጥራሕ ስለ ተጣዓስካ መፍትሒ ኣይተምፂና ተጣዒስካ ስኻ ኣብቲ ቃልሲ ተፀሚትካ ንህዝቢ ምድሓን ምስ ተብል ተዘይኮይኑ ብዙሓት ንሰማዕ ኣለና ስርዓት ዝገይሩ ክብሉ ግን ኣብ ዘ ሴም ታይም ከዓ ነቲ ህዝቢ ከምዘይቃለስ ከዓ ይገብርዎ ማለት እዩ ጥራሕ ኣብ ነንሕዱ ኣብ ከም ዝባላዕ ነንሕዱ ኣብ ይተፋነን ከም ተፋነን ይገብርዎ ነቲ ህዝብና ማለት እዩ ስለዚ ኩሉ ማ ሓደ ሰብ ጥዑም ዘረባ ስለ ዘስምዐ ስርዓት ስለ ዝነቐፈሲ ኣይ ቁኑዕ ማለት ኣይኮነን ባይዘወይ ማለት ምስ ኩሉ እቲ ኣኽብሮተይ ነቲ ትብልዮ ዘለኹ ርእቶ ስለዚ ንሕና እቲ ዕማምና እዩ 20 ዓመት ተተሓሒዝናዮ ዘለና ናይ ለውጢ ምእንቲ ኣብ መሰረታዊ ለውጢ ኣብ ሃገርና ንምርጋፅ ነዚ ክንዋደቐሉ ኢና ግን ብዙሕ ግዜ ንዓኻ ተመሲሎም ኣዛቦ ኮይኖም ናይ ተኻሉ ናይ በጊዕ ቆርበት ተኸዲኖም ግን ፋሕፋሕ ዘብሉ እዚኦም እዮም እቶም ዝገደዱ እቲ ፀላኢኻ ደኣባ ትፈልጦ ኢኻ እቲ ኣብ ውሽጥኻ ኮይኑ ንዓኻ ተመሲሉ ዘብለካ ግን እዚ እቲ ፀገም ብዓብዩ ባህላ እየ ግን ኣነ እንታይ ኣሰባሂለ እንተ ብልክዕ ተሪእኻትኒ ከምቲ ንሕና ብዛዕባ እቲ ለውጢ ንብህጎን ክቀላጠፍ ኣለዎ ንብሎን ዴሞክራሲያዊ ስርዓት ንኩሉ ዘሳተፈ ንሓደን ዘይፈሊ ስርዓት ከነቕውም ንደልዮ ልክ ከም ኤርትራውያን ሓደ ባህጊ የሪአ ኣብኡ ካልኣይ ናይ ብሓቂ ኣይረኣኹን ኣነቲ ኣኼባ ንሕና ከምኡ ርእቶ ነርና ዋላቶም ናይ መድረክ ኣባላት ባይዘወይ ብዙሓት ናይቶም መድረክ ዝበሃሉ ከማን ኣብ ስልጣን ኣብ ገለ ዝነበሩ ማሲ ኣብታ ሰናዳኢት ዝነበሩ መንእሰያት ብዕድመን ብዙሕ ዘይነብኡ ኣብቲ ከም ተቃወምቲ ኮይኖም ኣብ ተፈላለየ ሲቪክ ሶሳይቲ እዚኦም ኣብ ከም ፀሓፍቲ ደም ኮይኖም ዝቃለሱ ዝነበሩ ነይሮም ማለት እዮም ገለ ክልተ ሰባት ካብቶም ሉልያት ርእያት ናይቲ ስርዓት ምስቲ ስርዓት ነበሩ ንኽእሉ እዮም እቶም ካልኦት ግን ዘይነበሩ እውን ነይሮም ማለት እዩ ብፍላይ ኣብታ ናይ ኣሰናዳኢ ሽማግለ ዝነበሩ እዚኦም ዳርጋ ምሳና ኣብቲ ቃልሲ ዝነበሩ ሰባት እውን ነይሮሞም ማለት እዩ ስለዚ ኣብ መስርሕ ክንሪኦን ዲና እቲ ጉዳይ እንታይ ክመፅእ እዩ ኣብ ዝመፅእ ጉባኤ ክሳተፉ ድልዋት ድዮም ገለ ዝብል ንሕና እቶም እቲ ጉባኤ ዝምልከተና ፀገማትና ኣሊና ቀልጢፍና ናብ ጉባኤ ገፅና ተሸባሽብና ንሳቶምን ካልኦትን ክሳተፍሉ ዝኽእሉ ባይታ ከነጣጥሕ ኣለና ስለዚ ኩሉ ኤርትራዊ እቲ ጉባኤ ምልከቶ ካልኣይ ሃገራዊ ጉባኤ ናይ ኤርትራዊ ዴሞክራሲያዊ ባይቶን ኤርትራዊ ሃገራዊ ባይቶን ዴሞክራሲያዊ ለውጢ ማለት እዩ እዚ ግን ናህና ፃዕሪ ክሕወሶ ኣለዎ ክብርቲ ሓፍቲ ናህዳውያ ካልኣይ ኣነ ሓንቲ ነገር ኣብዚኣ ከስምረላ ዝደሊ ለውጢ እዚኦም ሓይልታት ለውጢ ክንብል ከለና ኩሉ ግዜ ከም ተረድኦ እንተ ደኣ ኣብዞም ኣብ ደገ ዘለና ፖለቲካዊ ሓይልታትን እቶም ኣባላት ውድባትን ጥራሕ ከም ናይ ለውጢ ሓይሊ ጌርና ንርኢ እንተኮይንና እዚ ለውጢ እዚ ኣብ ኤርትራ ኣይክመፅን እዩ ቀንዲ ሓይሊ ናይ ለውጢ እቲ ኣብ ውሽጢ ዘሎ ህዝብና እዩ እቲ ቃልሲ ንሕና ንውሽጢ ከነሰጋግሮ እንተበቂዕና ህዝብና ከነዕጥቆ እንተበቂዕና ህዝብና ከነሰልፎ ብዚ ቃልሲ ተበቂዕና
ኢና ክንዕወት ንኽእል ሓደ ካብኡ ከዓ እቲ ኣብ ሰራዊት ዘሎ እቲ ኣካል ናይ ሰራዊት ድዩ እቲ ወዲ ዓኻይ መብዛሕትኡ እቲ ሰራዊት ዘሎ ደቂ ማለሲ ከማና ዝሓሩን ዝበኺን ዘሎ ኣብቲ ትካላት ናይቲ ስርዓት ዘሎ ብጀካ ኣብቲ ዝለዓለ ፀፍሒ ናይቲ ስልጣን ዘለው እዚኣቶም ሎሚ ከምቲ ዓንቶይ ዝበልኮ ደለልትን ደለልቲ ሃብትን እዮም ኮይኖም ዘለው ብህልውን መፃእን ኤርትራ ዝጣልዑ ዘለዎም ካብኡ ሓሊፉ ግን መብዛሕትኡ ኣብ ውሽጢ ዘሎ ህዝብና ደላይ ለውጢ ከማና ከመይ ጌርና ነሰልፎ ለውጢ ክረጋገፅ ተኮይኑ ከዓ ኣብ ውሽጢ ኤርትራ ዘሎ ህዝብና እንተዘይሰሊፍናዮ ከምዚ ኣብና ሎማ ኣኼባ ጌርና ፅባሕ እውን ኣኼባ ክንገብር ተሰማሚዕና እንዳበልና ግዜና ኣብዚ ክንባኽኖ ኢና ግጥምያና ምስ ስርዓት ኣብ ውሽጢ ክሰጋገር ኣለዎ ንሕና ከም ግንባር ሃገራዊ ድሕነት ኤርትራ ዓመትን ገለን ካብተ ቀንዲ ንሰርሓሉ ዘለና ከመይ ጌርና ምዚ ስርዓት እዚ ግጥምያናን ቃልስናን ኣብ ውሽጢ ኤርትራ ይኸውን ምክንያቱ እቲ ኣብ ውሽጢ ኤርትራ ዘሎ እቲ ዝያዳ ግዳይ ናይዚ ስርዓት ኮይኑ ዘሎ እሞ ስለዚ እሱ እቲ ቀንዲ ናይ ሞተር ናይቲ ለውጢ ክኸውን ዝግብኦ ንሱ እዩ ንሕና ደራኺ ሓይሊ ከዓ ክንፃወት ይግባአና እቲ ደገ ዘሎ ሓይሊ እናእሶ የለኹን ግን ከዓ ወሳኒ ሮል ወሳኒ ግደ ዝፃወት እቲ ኣብ ውሽጢ ዘሎ ህዝብና እዩ ባጋ ስለዚ ኩሉ ኣገባባት እንዳተኸተልና ነቲ ስርዓት ኣብ ዝሕሞ ኣብ ውሽጢ ኤርትራ ክንወቕዖ ንፍትን ኣለና ከነዳኽሞ ንፍትን ኣለና እዚኣ ናህና ዓባይ ዕማም ናይዚ መድረክ እዚኣ ስለዚ ነዚኣ ዘቀላጥፈልና ዝኽእል ኩሉ ቃልሲ እውን ክንከዶ ኢና ማለት እዩ ስለዚ ኣነ መስለኒ ትርድዮ ክብልቲ ሓፍቲ ናዳውያ ላኪን ትቃልሲ ቀሊል ኣይኮነን ብዙሕ መዓት ብዙሕን መዓትን ፀገማት ዘለዎ እዩ ከመይ ጌርና ተባላሒትና ንህዝብናን ሃገርና ነድሕን ግን ናይ ኩላና ዕማሚ ማለት እዩ ካልኣይ ክቡር ሓውሰ ሰማዮ ዝሓተትካዮ እቲ ገምጋም ተገብረ ቅድሚ ሕጂ እውን ሓድሽ ኣይኮነን ነቲ ድኹምን ሓያልን ጎድንታትና ክንግምግም ፀኒሕና ኢና ሕጂ ከዓ ብሓባር ኮይንና ርኢናዮ ኣለና ግን ማለት እንታይ ዓይነት ትምህርቲ እምነቶም ኣብዚ ኮይኖም ዝንጅሉ ኣነ ባይዘወይ ማለት ብዓቕመይ ትሕቲ ዓቕሚ ዘለኒ ከም ሓደ ሃገራዊ ግደ ይገብር ኣለኹ ዝብል ከማኹም ብፆት ተቃላሳይ እምበር ትምህርቲ ክህብ ዓቕሚ ዘለኒ ሰብ እውን ኣይኮንኩን ግን ኤርትራውያን ይህን ምሂን ክበሃል ምሳኹም እንተዘይኮይኑ ሓደ መሃርን ሓደ ተመሃርን የብልናን ክብረት ያበለይ ዝሃብካዮ እሳይ ግን ከዓ ንመኻኸር ሓሳባት ኢና ንለዋወጥ ዘለና ፅባሕ ንግሆ ኣብ እቶም ዓቕሚ ዘለዎም ምሁራት ኤርትራውያን መፂኦም ሓሳባቶም ርእቶታቶም ክውና ከዓ ኩላህና ክንመሃርን ክንጥቀምን ይግባአና ኣነታ ንእሽተይ ኣበርክቶ ዘላትኒ ኣጋጣሚ ኮይኑ ኣብ ናይ ምምራሕ ናይ ሓደ ፖለቲካዊ ውድብ ስለ ዘለኹ እየ መፅአ ሎሚ እዚ ዕድል ተዋሂብኒ ገልፅ ዘለኹ እንተዘይኮይኑ ማዕለሽ ልዕሊ ዓቕመይ ከማን ከይስፈር ኣነ ዓቕመይ ትሕቲ ክብለካ ደልየ ክቡር ሓው ካልእ እቲ ምውንጃል ከም ባህርያት ክርሕቕ ኣለዎ ንሕና ሎሚ ህግደፍ እዩ ፀረ ህዝብና ንሕና ኩሉ ዓቕምታትና ናብኡ ዘቕንዐ ክኸውን ኣለዎ እቲ ኣብ መንጎና ዝርከብ ዝተፈላለየ ካልኣዊ ግርጭታት ንዕኡ ብልቦና ክንዓልዮ ክንፍትን ኣለና እዚ ከዓ ክንዛተን ክንላዘብን ኣለና ኣይፈላለይን ማለት ኣይኮነን ኣብ ርእቶታት እንዳተፈላለና ክንቅፅል ኢና ግን ከዓ ቁሩብ ጨዋነት ብዝመልኦ ኣገባብ ኢና ፍልልያትና ክንዓልን ከነቕርቦን ዝግባአና ካብኡ ሓሊፉ ካብዚ ስርዓት ዘዝመፃካ እንተ ደኣ ምስቲ ስርዓት ንምንታይ ቀፀልካ ኒልካ ተግባዕብዕ ኮንካ ዋላ ኣይቲ እዚኦም ኣይትእመኖም እቲኦም ኣይትእመኖም ተተባሂሉ ሎሚ ባይዘወይ ምርጫ ይካየድና መን እቲ ዝያዳ ህዝባዊ ተቐባልነት ዘለዎ መን ኸ ዘይብሉ ክንብለሉ መድረክ ኣይበፅሕ ናብኣ ክንበፅሕ ኢና ዝኩሉ ንጓየ ዘለና ፅባሕ መን እዩ ዝያዳ ህዝባውነት ዘለዎ ኣብ ኤርትራ ጥራሕ ኢና ክንፈልጦ ንኽእል ብገበን ዝሕተት ከዓ ኣብ ኤርትራ እዩ ክቐርብ ዝኽእል ሎሚ ሓደ ፈራድን ሓደ ተፈራድን የብልናን ሓደ ሃገራውን ሓደ ትሕቲ ሃገራዊ የብልናን ኩላህና ነዚ ህዝቢ እዚ ሰላምን ቅሳነትን ከምፅእ ዝቃለስ ዓቕሙ የበርክት ኣብዚ ኮይና ግን
ቤት ፍርድታት እንተኽሎ የብልናን ማለት እዩ ስለዚ ኣነ እንታይ ባህላ እየ ኩላህና ካብነና ንሕና ምፅልላም ካብኣ ነርሓቕ ኣነ ብዚኣ ዘቕረብክዋ ቅዱስ ቁርኣን ኣይኮነን ሕጂ ዘገለጽክልኩም ዋላ መጽሓፍ ቅዱስ ኣይኮነን ናተይ ርእቶን ትንተናን የቕሪበ ሰብ ገሊኡ ቅበሎ ኽእል እዩ ገሊኡ ከይቅበሎ ይኽእል እዩ ግን ገለን ካባኹም ዝቐርቡን ሓሳባትን ገለን ኣነ ዘይሓሰብክዎ ርእቶታት ኣብቲ ተቕርቦ ትንተና እውን ክህሉ ይኽእል እዩ እሞ ብኸምኡ ጌርና ጥራሕ ንፃዋወር ክብለካ ደልየ ሓውና ሰማዮም ብኸምኡ ጥራሕ ኢና ንቅድሚት ክንከይድ ንኽእል በስ ዓቕሊ ጥራሕ ዘይምፅባብ እዩ ብዙሕ እዩ ሰብ ዝበሃልን ንበሃሎን ነበርና እሞ ካብኡ ጥራሕ እንዳተዓራረብና ንቅድሚት ንሰጉም በል የቐኒየለይቲ ዘቕረብካ ሳይ ማይክ ፍሪ በስ